በካ የቐንየልና። ካልኣይ ግዜ ማይክ ፍሪ። ታንክ ዩ፣ ታንክ ዩ። ጂጂ፣ ጂጂ ላ መስለኒ ክብርቲ ዴና። ኦኬ፣ ጎ ኦን። ኦኬ፣ ኣይ እኳ ቅድም ንባዕለይ ፍርቂ ፍርቂ ሰምዓኩም ነይረ። ምሸት ግን ኢደይ ውጥ ኢላ እያ ኣምስያ። ናይ ብሓቂ ሓይል መንእሰይ ወደይ፣ ከመይ ኣምሲኹም? ደሓን ዶ ኣምሲኹም? ርሑስ ሓድሽ ዓመት፣ ርሑስ በዓል ልደት ከዓ ይግበረልና ናይ ዓድና ማለት እዩ። ንዓመታ እኮ ኣብኡ ንሕጎሰሉ መዓልቲ ይኹን እየ ድብል። ከምቲ ኣጎተና ክብላ ድፀንሐ፣ ጎላ ጎይታና ክብላ ድፀንሐ ሓቁ እዩ። ምክንያቱ ሲ ልሙድ ኣይነበረን። ጋሻ እንድሕር ኣሎ ጋሻ ክሕተት የምስ እሞ ድሓሪ ኣብ ርእይቶታት ናይቲ ካልእ ሰብ ይእቶ፣ ከምኡ ንፈልጥ ነርና። ሕጂ ግን ፍሉይ ኬዝ ኢና ንሕና። ፍሉይ ተመክሮ፣ ፍሉይ ምንቅስቃስ ስለ ዝኾነ ከምኡ ጥሪቲ ነቲ ብፃይ ከተባብዕ ስለ ንደሊ ኢና እምበር ልክዕ ኣለኻ። ኣነ ተረዲእካ ኣለኹ እንታይ ክትብል ከም ዝደለኻ። ሕጂ ኣነ እንታይ እየ ክብል ዝደሊ፣ እንታይ ናይ ምክንያቱ ሕቶታት ብዙሕ እዩ ክኸይድ ፀኒሑ፣ ክሕዞ ይፀንሕ እሞ መሊሱ ገለ ይኣቱ እሞ ኣነ እዛ ናይ መወዳእታ፣ ንሕናስ ነቲአን ኣብ ዓዲ ዘለዋ ካበቕ ንሕና ንባዕልና ኣብቲ ደንበ ፍትሒ ኣብቲ ቃልሲ ህልውናና ከነረጋግፅ ይግብኣና ነይሩ ክብል ይኽእል። ተቃሊስና ክሳብ ኣብዚ ግዜ ኣብዚ ቦታ እዚ ከዓ በፂሕና ማለት እዩ። መብዛሕትአን ድማ ኣብ ጉዕዞ ድኻማት ይኽእል እዩ፣ ቆልዑት ምብዛሕ ክህሉ ይኽእል እዩ፣ ስድራ ቤት ኣብ ዓድን ኣብ በረኻን ዘሎ ምእላይ ክህሉ ይኽእል እዩ። ብኡ ምኽንያት ብዙሕ መንእሰይ ኣፍሪና ኣብቲ ደንበ ቃልሲ ንዓና ክውክላናን ንዓና ክትከኣና ዝኽእላ ከም ነቢያት ጓለይ ማለት እዩ ክንገብር ኣይከኣልናን። ምክንያቱ እቲ ናይ ባህሪ ፀገም እቲ ቃልሲ ምንውሑ፣ ን40 50 ዓመት ኣብ ስደት፣ 42 40 ገለን ዓመት ኣብ ስደት ኣብ ቃልሲ ኮለል ክብል እቲ ደንበ ተቃዋማይ፣ እተን ደቂ ኣንስትዮ ኣብ ጉዕዞ እተን ናእሽቱ ዝነበራ እናተመርዓዋ፣ እተን ዓበይቲ እናዓበያ፣ ከምዚ እናኸዳ ጠንበስበስ ኮይኑ ደለይቲ ፍትሒ ልክዕ ከምቲ ደለይቲ ፍትሒ ኮይነን፣ ከምቲ ቁፅረን ልክዕ ከምቲ ደለይቲ ፍትሒ ኣብ ዝተፈላለየ ጉጅለታት ፋሕ ክብል ከሎ ንዕአን እውን ኣይፀለወን ማለት ኣይኮነን። ስለዚ እቲ ኣብ ውሽጢ ዓዲ ዝግበር ገበን ማክት፣ እዚ እንታይ ይበሃል፣ ስልጣን ስለ ዘይብልና ዋላ ሓንቲ ነገር ክንገብር ኣይከኣልናን። ምክንያቱ ባዕልና ህልውናና ከም ማሕበር፣ ከም ደቂ ኣንስትዮ ጠጠው ስለ ዘይበልና ብርኡይ ክንሰርሓሉ ኣይከኣልናን። ግን ኣብቲ ንንቀሳቀሰሉ ናይ ተቃውሞ ደንበ ኣብ ሲቪክ ሶሳይቲ ድዩ ኣብ እቲ ውድባት ድዩ ግን መሰል ጓል ኣንስተይቲ፣ ማዕርነት ጓል ኣንስተይቲ ዝብል ሓደ ዓብዪ ፓራግራፍ እናሓዘ እዩ ዝኸይድ። ኣነ ከም ተመክሮ ኣብቲ ሕግታት ናይተን ተተንከፍና ኣይሓለፍናን ማለት እዩ። ብዓቢኡ ከዓ ክንሪኦ ፀኒሕና ኢና እቲ ብኩረት ናይ ጓል ኣንስተይቲ። ሓደ ሓወይ እንታይ ኢሉ ሓቲቱ ነይሩ ኣንተወይ፣ ነዘን ደቂ ኣንስትዮ ናይ ህግደፍ ጠፊአን ዘለዋስ ብኸመይ ትፅውዐአን፣ ብምንታይ ትገድፈአን? ንዓና ኣዛራቢ ኣካታዒ እዩ ኣብቲ ማሕበራትና። ኣብቲ ክንምስርቶ ንደሊ ክንራኸብ ከለና ኣብ ፓልቶካት ኣብ ኣኼባታትና ከመይ ጌርና ነዘን ኣሕዋትና ነእትወን ድብል ኣርእስቲ እውን ንገብር ኢና። ነዚ ክንገብር ግን ንሕና ተጠርኒፍና ሓደ ሓያል ማሕበር ምስ ኮንና ጥራሕ ኢና ነዚ ዝሕተት ዘሎ ሎሚ ምሽ ክንምልስ እንድሕር ኮይና እታ ንደልያ ዘለና ማሕበር ብቁኑዕ ተመስሪታ ንህዝቢ ከተገልግል ንደቂ ኣንስትዮ ኣብ ውሽጥን ኣብ ደገን ንዝመፅእ ዘሎ ግዜ ኣብ ግዜ ፍትሒ እውን ተዳሊኻ ፅናሕ፣ ኣብ ቃልሲ ሓርነት ቀላፅምካ ክዝርጋሕ ድብል ደርፊ ነይሩ ቀደም። እዞም መንእሰያት ንኣሽቱ ቆልዑት ፅባሕ ፅባሕ ኣብ ደለኻዮ ተዳሊኻ ፅናሕ፣ ኣብ ቃልሲ ሓርነት ቀላፅምካ ክዝርጋሕ። ንሕና እውን ነቲ ቃልሲ ሓርነት ብድሕሪ ሓርነት እንዲና ክንኣቱ ማለት እዩ። ኣብታ ንደልያ ንምነያ ዘለና ኤርትራ፣ እዚ ማሕበር እዚ ተጠርኒፉ እንኮላይ ምስ እዚ ኣጋጢሙ ዘሎ ኩነታት ኣብ ዓዲ ንብዙሓት ደቂ ኣንስትዮ ጠርኒፍና ሓደ ዓቢ ውድብ ክንገብሮ፣ ከምቲ ኣብ ቀደም ኣብ ቃልሲ ንስራሓተን ብኢደን መንዚዐን ዝሰርሓሉ ንስራሕ ሰሪሐን እየን። መሰል እየን ዘይረኸባ እምበር ስራሕ ደኣ ስራሕ ማዕርነት ኣይኮነን። ብኣንጻሩ እንድሕር ኣነ ክሻ ኣልዒለ ክሻ ኣልዒለ እንድሕር ትብላ ኮንካ ብኣንጻሩ ወፂዕካያ ሕቆ ኣሲርካያ ከይትወልድ ምእንቲ ብዙሓት ብከምኡ ጠጠው ዝበላ ነይረን። ብስራሕ ኣይኮነትን ጓል ኣንስተይቲ ማዕርነታ ተረጋግፅ፣ ብሓንጎላ እያ፣ ብክእለታ እያ፣ ኣደ እያ፣ ሕብረተሰብ እያ፣ ሓካሚት እያ፣ ሓቋፊት እያ፣ ሓብሓቢት እያ፣ ጠርናፊት እያ፣ ሰፊሕ ልባ። እዚ ስለ ዝኾነት እቲኣ ኣደ ኣብዚ እዩ እቲ ዘንዚቢሊቴት ናታ፣ ኣብዚ እዩ እቲ ግዲኣ ዓብዪ ነይሩ ዘሎን ሕጂ እውን እንተ ነትረ ክትግምጥል ዋላ ክሻ ከተልዕል እዚ ኣይኮነን ነይሩ። ዋላ እቲ ከተልዕል ድሕር ኮን ኣነ ሕጂ መምህር ናይ ብሬን ነይረ ክኸውን እየ፣ ናይ ቢቴን ይምህር ነይረ እየ። ግን ከም ብሬን ተሸኪመ እያ ክኸይድ ግን ልዕሊ ዓቕመይ ኣይኮነትን። ልዕሊ ዓቕመይ እያ እባ፣ ልዕሊ ዓቕመይ እያ። ክሽከማ ኣይክእልን እየ። ክፈትሓ ክእል እየ፣ ብዛዕባኣ ክዛረብ ይኽእል እየ፣ ብዛዕባኣ ብዙሕ ነገር ክገብር ይኽእል እየ። ግን ኣብ ተሸኪምካያ ምኻድ ግን ኣነ ኣይኮንኩን። ተስፋይ ዶሽካ እዩ፣ ነብሱ ምሓሮ ዶሽካ ተሰኪሙ ዝኸይድ ነይሩ፣ ኣነ ኣይኮንኩን። መንግስተ ሰማይ ኣዋርሶ ማለት እዩ። እዚታት እዩ እቲ ግደ ጓል ኣንስተይቲ ኣብ ቃልሲ። እቲ ምንዋሕ እቲ ቃልሲ ጥራሕ፣ እቲ ምንዋሕ ግዜ ኣብቲ ቃልሲ ጥራሕ እዩ ከምኡ ገይሩና። ኣካል ናይቲ ተቃዋማይ ደንበ ኢና ንሕና። ኣካል ናይቲ ተቃዋማይ ደንበ ካብ ኮና ኣብቲ ጉጅለ፣ ኣብቲ ጉጅለ፣ ኣብቲ ጉጅለ ኣብ ኩሉ ኣለና ማለት እዩ። ዋላ ኣብቲ ማሕበር ደቂ ኣንስትዮ እውን ቁሩብትለይ ፍልልያት የለን ማለት ኣይኮነን። ንፋናጨል ኢና ክገርመኩም። ንሕና እውን ኣብቲ ዝሓለፈ ግዜታት ንፋናጨል ኢና ነርና። ይሄ ናይ ኤውሮጳ ኣብ ክልተ ምቀል፣ ናይ ገለ ገለ ምቀል፣ ገለ ኸውን ገለ ኸውን፣ ከምኡ ከምቲ ኣሰራርሓ ናይተን ውድባት ክንከይድ ጸኒሕና። ንሕጂ ግን ንሓስቦ ዘለና ብሓባር ኮይና ሓደ ዓቢ ማሕበር ተካኣይ ናይቲ ኣገልጋሊ ዝኾነ ማሕበር ደቂ ኣንስትዮ ዘሎ ንዕኡ ጽባሕ ንጎ ተዳልዩ ክጸንሕ እቲ ማሕበር ክትከል ተስፋ ንገብር። ሕጂ ግን ሓንቲ ክትተሓዝ ዘለዋ እዚ ናይ ሕጂ ምንቅስቃስ ብታሽሙ ዝሕተት ኣይኮነን፣ ብሓላፍነት ዝሕተት ኣይኮነን። እንተኾነ ኣነ ከም ዝመስለኒ መደባቱ ሰሪዑ ብምሉኡ ኣብዚ ገዛ እዚ መፂኡ ናቱ መደብ ዕዮ ክነግር እዩ። እዚ ተኣኻኺቡ ዘሎ ደቂ ኣንስትዮ ሕጂ እዚ ምናልባሽ ኣደ ወንበርና እያ ያት ኣደ ወንበርና ዘላቶ መስለኒ ኣርእስታ ግደ ጓል ኣንስተይቲ ኣብቲ ሕብረተሰብ ኣብ ዕርቅን ኣብቲ ዘለዋ ጸዓትን ሞያን ኣብኡታት እዩ ነይሩ እቲ ናይ ሎሚ ምሸት ኣርእስትና ማለት እዩ። ነቲ ንሰርሖ ስራሓት ብሓባር ኮይና ክንከደሉ ንኽእል። ነዚ ሕጂ ከም ደቂ ኣንስትዮ ንወርሒ 6 ክንሰርሓሉ ኢልና ዝገበርናዮ ምንቅስቃስ እሞ ክሳዕ ወርሒ 6 ሃገር ትዝመተና ኣላ፣ እንታይ ንግበር፣ ንተኣከብ፣ እስኪ ኣሕዋትና ንጠርንፍ፣ ገለ ንግበር ኢልና ዝተኣከብና ደቂ ኣንስትዮ ኢና ማለት እዩ። ደሓር ግን እቲ ኣምብሬላ ንሓስቦ ዘለና ናይ ጓል ኣንስተይቲ ወርሒ 6 ዝትከል ኣብቲ ጽላል እቲ ታሽሙ ኮይና ኣብቲ ማሕበር እቲ ኮይና ከዓ ንኩሉ ጠርኒፍና ከነቃልስ ክንክእል ኢና እየ ዝብል። ሕጂ እውን እንተ ደኣ እቲ ውድባት ተኣኪቡ ከምቲ ንሓስቦ ዘለና እቲ ሲቪክ ሶሳይቲ ተኣኪቡ ሓደ ነገር ክገብር እንከሎ ኣብኡ እውን ግደ ክህልወና ክንጽዕር ክንክእል ኣለና። ጥራሕ ንዕኦም ዘይኮንና መኣዲ ዘተ ንኸፍት፣ ንሕና እውን ኣካል ናይቲ መኣዲ ዘተ ኮይና እቲ ኣብኡ ዝወፅእ ሽማግለ ድዩ ስራሓት ድዩ ድማ ብማዕረ ግደ ክወሃበና ክንወስዶ ክንክእል ኣለና እየ ዝብል። ሕጂ እምበር ግደ ጓል ኣንስተይቲ ንዕርቂ፣ ግደ ጓል ኣንስተይቲ ንፍትሒ ርኢናዮ ኢና። ንኣብነት ሓደ ሓወይ ስውእቲ ነቢያት እዩ ዘኪሩ ማለት እዩ። ስውእቲ ነቢያት ኮነሬል ዝቀተለት፣ ሓደ ዓብዪ ስርሒታት ዝሰርሐት ካብተን ቀዳሞት ስውኣትና ማለት እዩ። መደበር ታዕሊም ብሽማ፣ ፅርግያ ብሽማ፣ ብዙሕ ነገር እዩ ነይሩ ኣብቲ ሒዝናዮ ዝነበርና ከተማታት ማለት እዩ። ንስውእቲ ነቢያት ክንዝክር ዘኪርዋ ግን ክብረት ይሃቦ። ካብተን ብዙሕ በዓል ዛይተላ፣ በዓል ለምለም፣ ከምኣ ዓይነት ኣገባብ ኣሰዋውኣታት ዝተሰውኣ የሕዋትና ሓንቲ ካብአን እያ ማለት እዩ። ንሕና እተን ዝሓየልና፣ እተን ዝበርታዕና፣ እተን ጨጓር ንቁልቁል ዝበሃል ጌርና። ጂጂ ሓፍተይ ኣላ፣ ጂጂ ሓፍተይ። ኖ፣ ኣነ ናይ ስውእቲ ነቢያት እየ ዝዛረብ ዘለኹ። እሞ ክልተ ሰብ ንዛረብ ኣላ። ስውእቲ ጀብሃ ነቢያት ነይራትና ኣብ ተጋድሎ ሓርነት ኤርትራ። ሓደ ሓደ ወዲቐ ድየ? ኣውዲቑኒ መስለኒ። ኣለኽን ኣዴና ጂጂ ትስማዕ ኣላ። እወ፣ ሕጂ ኣነ ስውእቲ ነቢያት ምስ በለ ከምኡ ዓይነት ስርሒታት ጌራ ዝተሰወአት ብፀይቲ ንዓኣ እያ፣ ንዓኣ ደስ ኢሉኒ እየ እንኳዕ ዘከርካያ ድብሎ ዘለኹ ማለት እዩ። ዓባይ ስውእቲ ነቢያት ትበሃል ኣብ ተጋድሎ ሓርነት ኤርትራ ኣላትና ማለት እዩ። ብሽማ እውን ሓደ ዓብዪ መደበር ታዕሊም ነይሩ። ዋላ እታ ናይ መጀመርታ ብብዙሕ ደቂ ኣንስትዮ ወፂአን ንበይነን ዝተዓለማላ ከማን ናይ ዳውራ ነቢያት፣ ዳውራ ስውእቲ ነቢያት ትበሃል ማለት እዩ። ብዙሓት ደቂ ኣንስትዮ ኣለዋ ምሳና ኣብ ዳውራ ነቢያት ዝዓለምናየን ዝመሃርናየን ማለት እዩ። ከም መማህራነን ኮይና ሕጂ ንዑ እየ ሕጂ ክልተ ነቢያት ክንዛረብ ፀኒሕና እሞኒ ድሓን ኩሉ ሓደ እዩ። ኩለን ተላ ታደላ ሰላም ይሃባ፣ ነነቢያተን ሓያላት እየን ማለት እዩ። ካብ ነቢያት ዝመፀ ሽም እንድዩ መቸም። ነቢያት ጓልና ድማ እዚኣ ዋዕሮ ናይ ሎሚ ጋሻ ድማ ሓያል እያ። ብጣዕሚ ብርትዕቲ ንፍዕቲ፣ ካብ ኩሉ ናይ ስምዒትን ድርኺትን ዘለዋ እዩ። ሃገራሲ ብጣዕሚ ብዙሕ ሓቦን ሞራልን ዘለዋ ደፋር ተባዕ ጓል ኣንስተይቲ እያ ማለት እዩ። ንእሽተይ እያ ብዕድመ። ንሕና ኣብ ናታ ዕድመ ምስ ገበርና እሳ ተወሊዳ ማለት ናፅነት ዝተወለደት እያ። ንፍዕቲ ምህርቲ ጓልና ግን ብከምኡ ምዕባያን እዚ ዘለዋ ስምዒትን ክእለትን ከዓኒ ኣብ ፅቡቅ በፂሓ ሃገራ ክትርኢ ዝምነየላ እሞ እቲ ኣርእስቲ እንዳፈለናዮ እንተኸድና ኣብቲ ግደ ጓል ኣንስተይቲ ኣብ ዕርቂ፣ ኣብ ኣተዓባብያ፣ ኣብ ገለ ኣብ ገለ እንዳበልና እንድሕር ከድና ይሓይሽ። ምክንያቱ ንሕና ማሕበር ኣይኮናን። ሕጂ ሓንቲ ነገር ክንገብሮ ንኽእል ነገር የለን። ነዛ ሕጂ ሓሲብናያ ዘለና ናብ ኣፅሕ ኢና ንቃለስ ዘለና። ግን እቲ ግደ ጓል ኣንስተይቲ ኣብ ዕርቂ፣ እቲ ግደ ጓል ኣንስተይቲ ኣብ ሃገራዊ ቃልሲ ንዕኡ ኢና እንዳዓመቑና ክንከይድ ዘለና። ንዕኡ ኢና እንዳተረኽና ክንከይድ ዘለና መስለኒ። እሱ እዩ ኣርእስትና ከዓ ናይ ሎሚ ምሸት። የቐንየለይ፣ ክምለሰኩም እዩ። ኦኬ፣ ክንቅፅል ኢና። ኣዝማሪኖ ኣለኻ ተዘይተጋጌ። እወ፣ እወ። ኣለኹ ዶ? ሕራይ። ቴንክ ዩ ሓይሊ መንእሰይ። ጉድ ጃብ። ካስማ ዶ ክንጅምር ዋላ? ፅባሕ ከዓ ሓያል ሓያል። It's possible, it's possible. Go on. እወ፣ ሓያል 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 ጋሻ ፅባሕ መፅእ ኣሎ። ማይ ፍሬንድ ዩኤል ፋኑስ፣ ፋኑስ። ቴንክ ዩ ሓድነትና፣ ብጣዕሚ ፅቡቅ። ፅባሕ እሞ ኮቦርታና ጠቕሊልና ኢና ክንፅበ። ብጣዕሚ ፅቡቅ፣ ንፉዕ ጎብለል። ኦኬ፣ ጉድ። ዋው፣ ሕድሪ ጀጋኑናሲ እንታይ እሞ ክንበኩም ኢና? ብጣዕሚ ፅቡቅ ስራሕ። ኣነ ምዚ ናይ ጎተና ድበሎ ብገለ ሸነኹ ይሰማማዕ እየ። ወሪራናና፣ ወሪራናና ጥራሕ ዘይኮነስ ዘራያት በዓል ዶክተር ገብረ ከማን ተሓዊስዎን ኣሎ። ሕጂ ዘራያት እውን ወሲኸን ኣለዋ። እወ ሓው፣ ሕቶ ናተይ እንታይ እዩ ማዕርነት? ሰብኣይን ሰበይትን ሓደ ድዮም? ሓድነትና፣ እወ ሰብኣይን ሰበይትን ሓደ ድዮም? በየን እዮም ሓደ? እቲ ማዕርነት in a sense እንታይ እዩ እቲ ማዕርነት ኣብ መንጎ ሰብኣይን ሰበይትን ወይ ወድን ጓልን? ሕጂ ማዕርነት ዘረጋገፀን ኣሎ። ኢኳል ፔይ ዝበሃል ሽግር ኣብዚ ኣሜሪካ ዘለኹዎ ሕጂ፣ ዋላ ኦባማ እኳ ተሕልፎ ኢኳል ፔይ ዝበሃል ነገር ኣሎ። ኣብ ማዕረ ስራሕ ሲ ማዕረ ክፍሊት ዝበሃል ኣሎ፣ ኣይተረጋገፀን። ሓደ ነገር ኣሎ። መሰል ናይ ጓል ኣንስተይቲ ይኹን መሰል ናይ ወዲ ተባዕታይ ኩሉ ብቃልሲ እዩ ዝረጋገፅ። እቲ ሕቶ ግን ሰብኣይን ሰበይትን ወይ ወድን ጓልን ሲ ማዕረ ድዮም? ነቢያት፣ ሕጂ ኣይትብዝሓ፣ ነቢያት ጥራሕ እያ ክትምልሽ ደል ዘለኹ እዛ ዋዕሮ። ኣይትብዝሓ፣ ኣይትዝራያ። ሕራይ፣ ማዕረ ድዩ ወድን ጓልን ሰበይትን ሰብኣይን ሲ ማዕረ ድዮም? እንታይነት in a sense ኣስፊሕካ ክትገልፅ እያ። ቻለንጅ ክንገብር ዳሕሪ ኣብ ርእይቶ ከዓ ክንጣፋእ ክነምስ ኢና ሎማዓንቲ። ወይልኽን እዋ ደንዲንክና ነኮ ተኸታታሊ ዝሓለፈ ቅድሚ ክልተ ሰሙን ዝገደፍክናልና ይብልክንን፣ ሕጂ ከዓ ከምኡ። ሕጂ ነቢያት ሓፍተይ ኣንቲ ዋዕሮ፣ እንታይ እዩ እቲ ማዕርነት ኣብ መንጎ ሰብኣይን ሰበይትን ወይ ወድን ጓልን ኣየናይ እዩ? እንታይ እዩ እቲ ማዕርነት ወይ ሓደ እዩ ዘብል ክትገልፅለይ እላበወኪ። Thank you. ወይ ጋድ። ሄሎ ሄሎ ሄሎ፣ እስማዕ ኣለኹ ዶ? እስማዕ ኣለኹ ዶ? እዚ ዝሓትት ዘሎ ሰብኣይ እኳ ኣይ ዘሎ ሎምሸት ዓጢቕና ይመስለኒ። ወሪድና ካብ ዓቕምና ንላዕሊ ተዓጢቑልና እዩ መፂኡ ዘሎ። ኤኒወይ ዝኾነ ኮይኑ ዋ ብዓቕለይ ክምልስ ክፍትን እየ። ማዕርነት ዝበሃል ብናተይ መግለፂ ሰብ ከም ሰብነቱ ወድን ጓልን ፍልልይ ዘይብሉ ናይ መሰል ማዕርነት፣ ናይ ስራሕ ማዕርነት፣ ናይ ዝትብሎ ዘለኻ ናይ ክፍሊት ማዕርነት ክህልዎ ይግባእ፣ ማዕርነት ክረጋገፅ እንድሕር ኮይኑ። ስለዚ ብዓለም ደረጃ እውን እዚ ትሪኦ ዘለኻ ዋላ ኣብ ኣሜሪካ ዋላ ኣብዚ ዩኬ ኣብ ኩሉ ዓለም ማዕረ ደረጃ ሓላፍነት ዘለዎም ዘለዎ ደቂ ኣንስትዮ ምስቲ ወዲ ተባዕታይ ሓደ ክፍሊት ኣይተኸፈልን እያ ዝቃለሳሉ ዘለዋ እየን ከዓ እዘን ደቂ ኣንስትዮ ብዓለም ደረጃ ማለት እዩ። ኣብዚ ኒውስ ኣብዚ ዝተፈላለዩ ነገር እንድሕር ንዕዘቦ ኮይና ማለት እዩ። ብናህና ግና ብናትና ባህልናን ዓድና ብናና ኤርትራውያን ሓደ ነገር ክትፈልጥዎን ክትርድእዎን ዘለኩም ጓል ኣንስተይቲ እንድሕር ዳ ኣብቲ ዌስተርን ማለት ሲ ዌስተርን ንብሎ በዓል ኣሜሪካ በዓል ዩኬ ገለ ዘለዋ ዝምዕቡላት ሃገራት ማለት እዩ። እንድሕር ኣትያ እታ ጓል ኣንስተይቲ ኣብቲ ከባቢኣ ዘሎ ጸጋታት ኣዳፕት ክትገብር ክፍሊ ናታ ኔቸር እዩ። ኦኬ፣ እሱ ስለ ዝኾነ ከዓ እቲ ዘሎ ጸጋታት ኣብዚ ዘሎ ንሱ ክትግብር ከላ እቶም ደቂ ተባዕትዮ ምጽዋት ይስእንዎ ማለት እዩ። ኦኬ፣ ባይ ዘ ወይ ኣውት ኦፍ ካብ ርእስና ኢና ንዛረባ ዘለና እዚኣ ንምልሳ ዘለኹ ማለት እዩ። ካብ ርእስና ወፃኢ እያ ግና ድሓን ክምልሳ እየ። ነዚ ቀልጢፈን ኣዳፕት ገይረን ኣብ ትግባረ ወይ ከዓ ገለ ነገር ክገብራ ከለዋ እቶም ደቂ ተባዕትዮ ከባቢኹም ዘለኹ ናይ ከባቢኹም ዘሎ እንታይ ሽሙ ቀልጢፍኩም ክሳብ ትገብርዎ ፀገም ስለ ዘለዎ ተባዕታይ ከምኡ እዩ። ቀልጢፉ ታሽሙ ይገብርን እዩ እቲ ሽግር ዝፍጠር ዘሎ። ኦኬ፣ ሕጂ ንሱ ኣብ ንሕና ከዓ እቲ ባህልናን እቲ ናይ ዌስተርን ባህልን ኣቀናብር ኣቢልና ሓዳርና ከይንመርሕ ሽግር ኣሎ ማለት ሽግር ኣፍልጦ ኣሎ። ያ ሽግር ናይ ኣፍልጦ እንድሕር ሃልዩ እቶም ደቂ ተባዕትዮ እንድሕር ትፈልጡ ኮንኩም ካብኣተን ንላዕሊ ካባና ንላዕሊ ክትሕግዙና ይግባእ ማለት እዩ። ስለዚ ማዕርነት ዝበሃል ኣነ ብናተይ በታ ነታ ሕቶኻ ብመሰል ማዕርነት፣ ኣብ ስራሕ ማዕርነት፣ ኣብ ኩሉ ነገር ከም ሰብ ዝረኸቦ ካብቲ ወዲ ተባዕታይ ስሒታ እትርከበሉ ክህሉ የብሉ። ምክንያቱ ክትሰርሖ ትኽእል እያ። ብፍላይ ምናልባት ኣብቲ ጉልበታዊ ባዮሎጂካል ክስታያት ዝህልወና ክኸውን እዩ፣ ፍልላይ ኣለና። ከምዚ ክትብሎ ፅንሐት ማማ ጆሃራ፣ ሓደ ደንጎላ ልዕሊ እንድሕር ኢልካያ፣ እስኻ ሓይሊ ፈለካ ናቹራሊ ከምኡ ዝተፈጠርካ ኢኻ፣ እስኻ ከተልዕሎ ኣይትኽእልን እያ። እዚ ማዕርነት ክረጋግፅ ኣይክእልን እዩ። ንሕና ኣተሓሳስባና በቲ ናይ ዌስተርን ፋሽን እንድሕር ከይድና፣ እቲ ማዕርነት ዝበሃል ካብኡ እዩ ዝፍልፍል። ማዕርነት ብመሰል፣ ማዕርነት ኣብ ዝኾነ ስራሓት ዘሎ ክስታይ ንገብሮ፣ ኣብዘን ክጠቕሰን ዝፀናሕኩ ኣብኡ እንድሕር ተረጋጊፁ እዩ ማዕርነት ኣሎ ክበሃል ዝከኣል። ማዕርነት ኣሎ ክበሃል እንድሕር ኮይኑ ከዓ ገና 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 እተን ደቂ ኣንስትዮ ኣለዋ ዝበሃላ ደቂ ኣንስትዮ እንደለዋ ከማን ገና ማዕርነት ዘይተረጋገፀ እዩ። ስለዚ ማዕርነት ዝበሃል ባዮሎጂካል ኣይኮነን፣ ኣብ ስራሕን ኣብ መሰልን እዩ። እዚኣ ክብል ደል ካብኣ ንላዕሊ ወስኽላ ባዕልኹም። ኦኬ፣ ኣዝማሪኖ ተመሊሳትልካ ክትከውን ተስፋ ገብር። ኣዝማሪኖ ሚሚ ዳ ኣይተሓትን ዲኺ? ሚሚ ላቭ፣ ይገርም እኮ እዩ። ሚሚ ሕቶ የብልክን ናብ ደቂ ኣንስትዮ? ኢንክ ዋይልድ ደ ቶር፣ I think ተዘይተጋገ። ኣብዚኣ ሓንቲ ርእይቶ ክውስኸላ፣ ሓደ ዝኾነ ኣንቢበ ነይረ ኣብዚ ቴክስት ማለት እዩ። ዝኾነ ኣንቢበ ነይረ፣ ካብ the same organization እየን ገለ ኣንቢበ ነይረ ናይ ገለ ፅሑፋት። ንሕና ደቂ ኣንስትዮ ኣብዚ ናይ ኣውሮጳዊ ምጥርናፍ ጌርና ዘለና ኣባላት ውድባት ኣለዋ፣ ሲቪካዊ ማሕበራት ኣለዋ። ኣብ ዋላ ሓደ ውድባትን ምንቅስቃስን ኣለና። ተመክሮ ዘለና ኣለና፣ ተመክሮ ዘይብልና ኣለና፣ ንኣሽቱ ኣለና፣ ዓበይቲ ኣለና። It's multi እዩ። ስለዚ ኣብዚ ምንቅስቃስ ወይ ከዓ ኣብዚ ምጥርናፍ ናይ ደቂ ኣንስትዮ ዝኾነት ጓል ኣንስተይቲ ነዚ እዋናዊ ፀገም ናይ ዓድና ስደት ንሕፅር እንደሊ እንድሕር ኮይና፣ ነዚ ምጥርናፋት እዚ በቃ ኢንካሬጅ ክንገብሮ፣ ክንሕወሶ፣ ክንዕዮ፣ ሓደ ዝኾነ ስራሕ፣ ዕዉት ዝኾነ ስራሕ ክንሰርሕ ክስታ ክንገብሮ ክንክእል ኣለና። ስለዚ ካብ the same organization ኣይኮናን፣ ካብ ዝተፈላለየ ሰባት ኢና፣ ካብ ዝተፈላለየ ቦታ ኢና፣ ካብ ዝተፈላለየ ዓድና ኢና፣ ካብ ዝተፈላለየ ባክግራውንድ ኢና ማለት እዩ። ስለዚ እዚኣ ከብርሃ ይደሊ ማለት እዩ። ኦኬ፣ ታንክ ዩ፣ ታንክ ዩ ሰላም። ዶክተር ኣለኻ ዶ ምሳና? ዶክተር ኢንክ ዋይልድ፣ I think እዚኣ ናይ ዶክተር ኒክኔም እያ፣ ሰከንድ ኒክኔም። ክስማዕ ተስፋ ገብር። ስማዕ ኣለኹ ዶ? ስማዕ ኣለኹ ተኮይነ፣ ሕቶ፣ ኣብ ናይ ሕቶ መደብ ኢና ዘለና። ሕጂ እውን ደጊመ ከዘኻኽረኩም፣ ናይ ፅባሕ ጋሻና እውን ከምቲ ዓንተ ወይ ዝተንከፋ ኣዝማሪኖ፣ ሊኖ ወይ ዩኤል ብድብል ሽም ኣብ ፌስቡክ ኣብ ናይ ቲቪ ፋኑስ ትፈልጥዎ ትኾኑ ኢኹም። ብዛዕባ ናይ ማሕድያ ወይ ፌስቡክ፣ ፓልቶክ፣ እዚ ኩሉ ንጥቀመሉ ዘለና ናይ መራከቢ ብዙሓን ብዛዕባኡ፣ ንዕኡ ብዝያዳ ክስታይ ዝድህስስ ኣርእስቲ ሒዙ እዩ ክመፅእ ፅባሕ። ዩኤል ወይ ፋኑስ ዝፍለጥ ኣብ ናይ ፌስቡክ ቲቪ ዘሎ። ናይ ፅባሕ ኣርእስትና ከማን ምስዚ ሒዝናዮ ዘለና ስራሕ፣ ብፍላይ እዞም ኣብ ናይ ሜድያ ፎረም ንዋሳእ ዘለና፣ እንታይ ይመስል እቲ ናትና ምውሳእ፣ ብዓብዩ ከዓ ዩኤል ካብ ተመክሮ ናቱ እንታይ ይመስል፣ ናይ ፅባሕ ኣርእስትና እዩ። ናይ ፅባሕ ጋሻና ሊኖ ወይ ዩኤል ትፈልጥዎ ትኾኑ ኢኹም ኣብ ፓልቶክ ወይ ከዓ ኣብ ፋኑስ ኣብ ናይ ፌስቡክ ገፃት ማለት እዩ። ዋይልድ ኢንክ፣ ንዓኻ ክቡር ዶክተር። ይስማዕ ኣለኹ ዶ? ይስማዕ ኣለኹ ዶ? መርሓባ፣ መርሓባ። ከመይ ጸኒሕኩሞ? ሕጂ ኣብ እናዘወርኩ ስለ ዝኾንኩ፣ ብቴሌፎን ኣትየ ዘለኹ። እዋ፣ እዋ፣ ኣዝማሪኖ፣ ኣነ ኣብ ጎኒ ደቂ ኣንስትዮ ደው ኢለ ዘለኹ፣ ንፍትሒ፣ ንማዕርነት እንድሕር ደኣ ኮይኑ ትቃልሲ፣ ኣብኡ ኩሉ ግዜ ኣለኹ ማለት እዩ። ኣይተጋገኻን ማለት እዩ። ብመሰረቱ ከዓኒ እቲ ብዛዕባ ማዕርነት ዝምልከት ከዓ ተመሊሱ የለ ኩሉ ተረጊፁ ስለ ዘሎሲ ናይ ጓል ኣንስተይቲ መሰል ከዓ ክኽበር ኣይከኣልን ኢለን መሊሸኖ እየን፣ መሊሻታ እያ ነቢያት ኣቐዲማ ማለት እዩ። ፍትሒ ከዓ ማለት ማዕርነት ብሕጊ እንድዩ። እቲ ሕጊ ምስ ገበርና ንደቂ ኣንስትዮ ዝሃሲ ሕጊ ንኸይግበር፣ ክንቃለስ ከም እዩ። ጓል ኣንስተይቲ ግን ተመላላእቲ እዮም እምበር ተፃረርቲ ኣይኮኑን። ትፈልጡ ኢኹም እሱ ማለት እዩ። ከምኡ ከዓ ክንወስዶ ኣለና። ሕጂ ግን እቲ ኣርእስቲ ናይ ሎሚ እንታይ እዩ? ኣብ ደንበ ፍትሒ ፋሕ ጭንግራሕ ስለ ዘሎ ሲ ደቂ ኣንስትዮ ተኣኪበን እንታይ ክገብራ ይኽእላ፣ እንታይ ክንገብር ንኽእል ኢለን እንድየን ተኣኪበን ዘለዋ። እዚ ብፀጋ ክንቅበሎ ዘለና ኮይኑ ይስምዓኒ ማለት እዩ። ስለዚ እቲ ንህቦ ሓሳብ ይኹን ዋላ እቲ ነቕርቦ ሕቶ ሲ ነዚ ኣርእስቲ እዚ ዝያዳ ዘዕኩኽ ክኸውንን ተወሳኺ ሓሳባት ምስፍሑን ኣገዳሲ ይስምዓኒ እሞ ኩላህና ኣብኡ እንተተኮርና ፅቡቕ እዩ። እግረ መንገዲ እያ እዚኣ። ኣብ ሕቶ ስለ ዘለና ግን እቲ ኮሜንት ክገድፎ እሞ እንታይ ክብል ደልየ ሲ ሽም ኮይኑ ሲ እቲ ሽመን መን ምዃኑ እንተዝነግራና እሞ ምናልባት ክንረኽበን እውን ክቐለልና ስለ ዝኽእል ብመን ኢኽን ትፅውዓ እያ እታ ሕቶይ። ምናልባት ከምቲ ዓንተቦ ዝበልክዎ ካልኦት ማሕበራት ወይ ካልኦት ምጥርናፋት ኣለዉ ነዚ ንሰን ዝዓይኦ ዘለዋ ዕዮ ዝዓዩ እሞ እቲ ምጥርናፍ ከዓኒ ብኩሉ መዳይ ክኸውን መታን ክንራኸብ መታን ሲ ብኸመይ ክንራኸብ ንኽእል ኢለ ክሓተን ደልየ እሞ ፅቡቕ ኢኽን ዘለኽን ኣገናዕ ክብለክን ይደሊ። ኩሉ ግዜ ጓል ኣንስተይቲ ትመርሖ ከዓኒ ኣብ መብፅሒ እዩ ዝበፅሕ። ኩሉ ግዜ ይፅዒ እዩ፣ ውፅኢት ይርከቦ እዩ እሞኒ ከምኡ ምግባርክን ከዓ ብጣዕሚ ተሓጒሰ ዘለኹ ኣነ። እቲ ሓገዝ ከዓ እቲ ዘድሊ ከዓ ኩሉ ግዜ ኣብ ጎንኽን ምህላውና ከዓ ከረጋግፀልክን ይደሊ እሞ ነዚኣ ክትምልሳለይ ጥራይ ክሓተክን። የቐንየለይ፣ ኣብ ጉዕዞ ስለ ዘለኹ እየ። ታንክ ዩ ዶክተር ነቢያት ኣለ። ኦኬ፣ ጎ ኦን ሰላም ወይ ኣይ ቲንክ እስከ ስማዕ ኣለኹ ዶ ነቢያት? ክፋሉ ኣለኹ ዶ ነቢያት? ኣነ ስማዕ ኣለኹ ምሽ? ታንክ ዩ ኣልፍ መርሓባ ቢዋይስ። እስከ ነቢያት ኣለኺ ተኾንኪ ንዶክተር ሕቱ። ሰላም ውሰድያ፣ ንዓኺ እያ ማይክ ክብርቲ ሓብቲ፣ ንዓኺ እያ። ሓይሊ መንእሰይ ወዲቑ ኣሎ መስለኒ። ንዓኺ እያ ማይክ። ኦኬ፣ ክንፅመም ኢና እሞ ኣይ ቲንክ እስከ ይሪኣ እውን የለኹን። ወፂኣ ኣላ፣ ኮምፒውተር ኣውፂኣታ ኣላ ማለት እዩ። የላን ምሳና ነቢያት፣ ኮምፒውተር ኣውፂኣታ ኣላ ተዘይተጋገ። እስከ ኣብዞም ላዕሊ ዘለዉ ሬድ ኦፍ ዘለዎም የላን ምሳና። ሰላም መፂኺ ኣለኺ? ሃሎ፣ ኦኬ፣ ሃሎ ትብል ኣለኺ። ኣበይ ኣለኺ? ሬድ ኦፍ ገብረልኪ ሪጋ እሞ ሓዚ ሬድ ኦፍ ገብረልኪ ኣቲኺ ኣለኹ፣ ሪአኪ ኣለኹ ሕጂ። ኦኬ፣ ኣብ ላዕሊ ክትመፅእ ኣለኪ መታን። ያ፣ ታንክ ዩ። ሬድ ከንብል ምክንያቱ እንድሕር ወፂና ክንኣቱ ከለና ኣውቶማቲክሊ እያ ቀያሕ ትበና። ምፅእ ምስ በልና ኢድና ተልዒልና ግን ከነልዕለልኩም ንኽእል ኢና ጠዋሊ። ታንክ ዩ ነቢያት፣ ማይክ ንዓኺ። ኦኬ፣ ኣለኹ ደሞ፣ ኣለኹ ዶ ሕጂ? የስ፣ ኦኬ፣ ኦኬ፣ ጉድ፣ ጉድ። ዶክተር፣ ታንክ ዩ፣ ታንክ ዩ ስለቲ ኩሉ ቅራ ምትብባዕካ። ናይ ብሓቂ ቀደም ኩሉ ግዜ ከምኡ ናይ ብሓቂ ደስ ዝብል። ሽምና ሕጂ ናና ተኣኻኺብና ዘለና እንታይ ንግበር ዝብል እዚ መደባት ሰሪዕና ዘለና ግና ካብ ዓለቕ ነይሩ ካብ ደንሃክ ዝጀመረ ስለ ዝኾነ ካብ ደቂ ኣንስትዮ ንወርሒ 6 ሽሙ ኩሉ ዝጋባእ ስለ ዘሎ ኣብቲ ሽዑ እዩ ክወፅእ። እዚ ሕጂ ግና ናይ እዋናዊ ሕቶ ሓደ ነገር ክንገብር ዝብል ተበግሶ እዩ ሓሳብ መፅዩ። እዚ ጌርና ዘለና ግና ብደረጃ ኮሚቴ ኣለና ንሕና። ብደረጃ ኮሚቴ ስለ ዘለና ብደረጃ ኮሚቴ ክንረኽበን ንኽእል ኢና፣ እቶም ከተራኽቡና ትኽእሉ ማለት እዩ፣ ትኽእል ማለት እዩ። ስለዚ ንሕና ኮንታክት ክንሰድድ ንኽእል ኢና ማለት እዩ። ምትእኽኻብ ደቂ ኣንስትዮ ኣውሮጳ እዩ እቲ ብሓፈሽኡ ማለት እዩ። ስለዚ ኩሉ ኢሜይላት ኣለና፣ ኮንታክት ኣለና። ብደረጃ ኮሚቴ ኮንታክት ክንገብሮም ንኽእል ኢና ማለት እዩ። ክብል ይኽእል። እቲ ሽም ግና ዕላዊ ዝኾነ ሽም ግና ኣብ ወርሒ 6 ጉባኤ ወሲኑ ስለ ዘሎ ሽዑ እዩ እቲ ዕላዊ ሽም ክወፅእ ማለት እዩ። ኦኬ፣ ኦኬ። ይስማዕ ኣለኹ ዶ? ስማዕ ተለኹ ክቡራት ተኸታተልትና? ኣነ ቁሩብ ከቕርብ፣ ክትከታተላን ጸገም ማለት ክትከታተላን ተስፋ እገብር። ካብቲ ናይ ደናኸ ክጅምር ማለት እዩ። ካብቲ ናይ ደናኸ ክጅምር ግን ብዝተኸኣለ ክንጽረለይ እውን ዘልየ ስለ ዘለኹ እየ። ከምዚ ሕጂ እውን ክበሃል ዝጸንሐ ንሕና ማሕበር ኣይኮናን፣ ኣልያንስ ኢና ማለት ሲ መድረኽ እውን ውድብ ኣይኮነን፣ ማሕበር ኣይኮነን እዩ ዝብል። እንታይ ከቀራርብ እየ። ንስኽን ከዓ ዕርቅን ንክስታይን ኣብ ህዝቢ ኤርትራ ክትዓረቕ ዲኽን ደሊኽን፣ ደቂ ኣንስትዮ ዲኽን ክትዓራረቓ ደሊኽን? ምኽንያቱ እንታይ ይርኢ ኣለኹ፣ ናይ ፖለቲክ ኮንፍሊክት ከይህልወክን ፍርሓት ኣለክን መስለኒ። ገሌኽን ኣብ ዝተፈላለየ ፖለቲካዊ ውዳበታት ትነጥፋ ኢኽን። እቲ ናሽናል ዊመን ክስታይ ኢንስቲትዩት ክትከል ድዩ ዝደሊ ዘሎ? ማለት ሓደ ሃገራዊ ማሕበር ደቂ ኣንስትዮ ኣብ ዲያስፖራ ድዩ ክትከል ዝደሊ ዘሎ? ወይሲ ነተን ኣብ ዝተፈላለየ ውድባት ዘለኽን ንዓኽን ዝጥርንፍ እሞ ነቲ ናይ ውድባትክን ዘሎ ጸገማት መተዓረቕቲ ክትኮና ማእከላይ ቦታ ከም ናይ መድረኽ ክትሕዛ ክንጽር ኣይከኣለን። ኣብዚኣ ክትነጽራ እንተኽኢልክን፣ ምኽንያቱ ጋና ኣብዚ ቃልሲ ዘየለዋ ደቂ ኣንስትዮ ክቃለሳ ዝደልያ ግን ኣብ ዝተፈላለየ ውድብ ወይ ምንቅስቃስ ዘየለዋ እንታይ ክኸውን ተረአን ወይ ተራኽን እንታይ ክኸውን ንስኽን? ምኽንያቱ ከምዚ ዝሪኦ ዘለኹ ኣነ ክበርሃለይ ኣይከኣለን። እቲ ናይ ደናኽ ምስ ናይ መድረኽ ምትእስሳር ነይርዎ ዶ? ወይ እቲ መድረኽ ገለ ኣስተዋፅኦ ነይርዎ ድዩ? እንድሕር ነይርዎ ኮይኑ ንስኽን ከምቲ መድረኽ ንውድባት ማለት ከተሓቋቁፍ ከቀራርብ እየ ዝብል ዘሎ፣ ንስኽን ከዓ ከምኡ ዓይነት ተራ ዲኽን ክትሕዛ? ኣብዚኣ ሲ ማለት ቨሪ ክሊር ዝኾነ ሜሴጅ ነተን ጋና ዘይቃለሳ ዘለዋ ደቂ ኣንስትዮ ክሰዳለን ፈትና። ንጹር ዝኾነ መልእኽቲ እቲ ክሕዞ ኣይከኣልኩን። ተበጊስና ኣለና ከምዚ ክንገብር ኮንፈረንስ፣ ደሓር ኣኼባ፣ ደሓር ጉባኤ፣ ደሓር ሽም ገለ ገለ በሃል ኣሎ እሞ፣ ከምቲ ናይ ደቂ ተባዕቶት ቅድሚ ሕጂ ክኸይድ ዝጸንሐ ኮንፈረንስታት ከምኡ ኮይኑ ዝቕጽል ኮይኑ ይረኣየኒ ኣሎ ንዓይ። ምኽንያቱ ሓደ ክሊር ዝኾነ ንሕና ንዕርቂ፣ ንሰላም፣ ንምቅርራብ እምበር ንሕና ውድብ ኣይኮናን፣ ማሕበር ኣይኮናን፣ ኢንስቲትዩት እውን ኣይኮናን ትብላ ኣለኽን። ሶ ኣብዚኣ እስከ ከተብርሃለይ ፈትና ኽና ኣማሲኡስ ኣብ መጠረሽትኡ ሲ እንታይ እዩ እቲ ናትክን ስታይ ክኸውን ኣስተዋፅኦ? ምኽንያቱ ገሌኽን ኦልሬዲ ዓብዪ እጃም ኣብ ደንበ ተቃውሞ ኣለኽን። ገሌኽን እውን ብደረጃ ውዳበታት ወይ ብውድብክን ደረጃ ኣይትሰማምዓን ኢኽን። ብዓይኒ ሓቂ እየ ክዛረብ ሕጂ ነው። እቲ ናይ ደናኸ ኣብ ክልተ ተመቒሉ ድዩ ዋላ ከምኡ ኢሉ እዩ ዘሎ እቲ ናይ ደናኸ? ነዚ ቁሩብ ክስታይ እንዳገበርክን እንተኸይድክን ሞር እቲ ናትክን ኣቓልቦ ከማን ናብተን ዘይተወደባ ደቂ ኣንስትዮ እሞ ከዓ ተረአን ከበርክታ እዩ እቲ ቀንዲ መስለኒ እምበር እተን ኣብ ውድባት ዘለኽን ንዓኽን ዝጠምር ጥራሕ እንድሕር ኮይኑ፣ ኣነ ኣይ ቲንክ ቁሩብ ገለ ክስታይ ከይኹን እሞ ደሓን ከም ንዓኽን ዝጥዕመክን ጌርክን መልሳለይ። እንድሕር እቲ ሕቶይ ዘይተረድኦ ኮይኑ እውን ኣረዳእና ዋላ በላኒ። ኣነ ግን ዘይተረዳእኒ ነገራት እንዳበዝሐ ከይድ ስለ ዘሎ እየ ቁሩብ ድንግርግር ከይኸውን እሞ እቲ ኮንክሬት እንታይ እዩ እቲ ፕላን እንታይ እዩ? ጎኦን ሓፍትና ነቢያት። ኣለኹ ዶ? ቅድሚ ነቢያት ሪም ክትኣቱ እያ፣ ሪም ክትዛረብ። ኦኬ። ኦኬ፣ ሄሎ። እስማዕ ኣለኹ? እስማዕ ኣለኹ ዶ? ትሰምዑ ኣለኹም? ኦኬ፣ ደሓን፣ ሪም፣ ኣነ ደሓር ንስኺ ክትምልኢ ኢኺ፣ ምኽንያቱ ዝያዳ ንስኻትክን ትፈልጥኦ ካብ ጀመርክን። ኣብዚኣ እዛ ናይ ደንሃክ ትብላ፣ ኣነ ሕጂ እየ ተሓዊሰየን፣ ብዙሕ ኣፍልጦ የብለይን። ዝያዳ ዝወደብኦን ነቲ ጉዳይ ክውን ክገብርኦ ዝኽእላ ሓንቲ ካብኣን ኣብዝላ ሪምና ማለት እዩ፣ ክትምልሶ ማለት እዩ። ብናተይ ርድኢት ግና፣ ምኽንያቱ ተረዲኡኒ ክሰርሓሉ ስለ ዘለኒ፣ ያ፣ ብናተይ ርድኢት ግና ናይ ደንሃክ ኣብ ክልተ ዝተመቕለ ነገር የለን። መቐጸልታ እዩ፣ መቐጸልታ እዩ። እተን ኣባላት ደንሃኸን እዚ ጉዳይ እዚ ሓፂር ስራሕ፣ እዚ ሾርት ካሚንግ፣ ሓድሽ ሕቶ ወይ ከዓ ሓድሽ ዝኾነ ነገር ተፈጢሩ ኣሎ፣ ገለ ንግበር ዝብል ስራሕ እዩ፣ ወይ ከዓ ገለ ንግበር ዝብል ሓሳብ እዩ ተበጊሱ። እዚ ሓሳብ እዚ ከዓ ይኸውን ኣሎ ማለት እዩ። ስለዚ እቲ ናይ ደንሃክ ቀጻልነቱ እዩ። ንወርሒ 6 ከዓ እቲ ጉባኤ እዩ ክገብር ማለት እዩ። ዝያዳ ግና ከብርህኦ፣ እዘን ኣሕዋት ክመልስኦ፣ ምክንያቱ ኣብ ዘይፈልጦ፣ ኣብ ዘይነበርኩሉ ክፅይቆ ስለ ዝኽእል ማለት እዩ። ስለዚ ጎኦን ሪምና። ኦኬ። ስማዕ ኣለኹ ዲ ኣሕዋት? ኣብ ዝሓዘ እስከ ትስማዕ ኣላ ድያ? ትስማዕ ኣላ ድያ? ያ፣ ጎ ኦን። ኦኬ፣ ሰላም፣ ደጊምና ንምለሰኩም ኣለና። ብዝያዳ እታ ናይ ደንሃክ እያ እታ ናተይ መልሲ፣ ኣብታ ኮሚቴ ስለ ዝነበርኩ ማለት እዩ። ኣብ ደንሃክ ዝተወድአ ስራሕና እንታይ እዩ? ኮንፈረንስ ጌርና፣ ዳዊት መሪሕነት ሸውዓተ ዝኣባላታ ክልተ፣ ትሽዓተ ዝኣባላታ ክልተ ተፀባባቕቲ፣ ሸውዓተ ድማ ሕጋዊ መሪሕነት ጌራ ንካልኣይ ግዜ ጉባኤ ንክትገብር ን2019 ወርሒ 6 ኣብ ጀርመን ኮንፈረንስ ክንገብር፣ ሓንቲ ብደረጃ ኤሮጳ ንኩለን ደቂ ኣንስትዮ ኤሮጳ ዘለዋ ደለይቲ ፍትሒ ትውክል ሓንቲ ኮሚቴ ንምምራፅ ጉባኤ ንምግባር መደብ ተታሒዙ ዘሎ እዩ። ኣብዚ ጉዕዞ እዚ እናሃለና ከለና ግን ኣብዚ ናይ መስከረም ኣብ መንጎ ኢትዮጵያን ዝተገብረ ናይ ሰላም ውዕላት ንሕና ከም ደለይቲ ፍትሒ እሞ ኣብቲ መንጎ ኣብቲ ውሽጢ ናይቲ ደንሃክ ኮይና ማለት እዩ፣ ወስኣብ ኣለና መራኸቢ፣ ብዙሓት ደቂ ኣንስትዮ ተራኺብና ዘለና መደባትን ዘለና ሓሳብን ዘለና መደባትን ንዛረብ ስለ ዘለና፣ ሓድሽ ኣብ ናይ መንጎ ኢትዮጵያን ኤርትራን ዘጋጠመ ኩነታት ግን ዝኾነ ኣክሽን ክውሰድ ኣለዎ ብደለይቲ ፍትሒ ብደቂ ኣንስትዮ ተባሂሉ ሓሳብ መፅዮ ሰሚናር ተወሳኺ ስራሕ ክኣቱ ተገዲዱ። እዚኣ ንፅርቲ ትኹን ደጊመ ክደግማ። እንታይ ማለት እዩ? ኣብቲ ወስኣብ ናይታ ብደረጃ ዞባ ኤውሮጳ ዝቖመት ኮሚቴ ናይ ምልዓል ናይ ምንቕቓሕን ፕሮፓጋንዳ ሓደ ወስኣብ ኣለና። እቲ ወስኣብና ሓደ ስራሕ ተሓቲቱ ካብ ህዝቢ፣ ህዝባዊ ሕቶ እዩ ተሓቲቱ። እንታይ ክንገብር ንኽእል ንሕና ከም ደቂ ኣንስትዮ? እዚ መንጎ ኢትዮጵያን ኤርትራን ዝኸይድ ዘሎ እንታይ ኢና ክንገብር ዘለና? እንታይ ክገብሩ ልባትና ይኹን ማሕበራትና ይኹን ህዝብና እንታይ ክገብር ኣሎ ዝብል ሓሳብ ኣካታዒ ነይሩ። ሓንቲ ተወሳኺት ኮሚቴ ወፅያ ነዚ ስራሕ እዚ ክዓሞ እየ ተበግሶ ክወስድ እየ ኢላ። ስለዚ እታ ድሒራ ዝመፀት ስራሕ ወይ እታ ድሒራ ዝመፀት ሓሳብ በዚ ሓድሽ ተወሳኺ ዘሎ ኮሚቴ ይኸይድ ኣሎ። ስለዚ እቲ ናይ 2019 ወርሒ 6 ዝኸይድ ጉባኤና ልክዕ ኣብ ስርሑ ኣሎ፣ ኣብ መደባቱ ኣሎ፣ ይሰርሓሉ ኣሎ ማለት እዩ። እዚ ተወሳኺ ኮንፈረንስ ብ8 ማርች ክንገብሮ ንደሊ ዘለና ግን ሓድሽ ተበግሶ፣ ናይ ህዝቢ ተበግሶ፣ ናይ ደቂ ኣንስትዮ፣ ናይ ኣዴታት ዝወሰድናዮ ሓሳብ እዩ። ስለዚ ዝተፈላለየ ኣይኮነን ወይ ድማ ናይ ዝኾነ ውድብ ሓሳብ ክንፅግን ዝደለና ከምዘይኮነት ግን ትኩሮ ትኹን። ናይ ማንም ውድባት ካብ ዝተፈላለዩ ውድባት ኣባላት ኣለና። ናይ ውድብና ርእይቶ ይኹን ሓሳብ ግን ኣብቲ ዘለና ፕሮግራም ኣምፂና ኣይንፈልጥን ኢና፣ ብዛዕባኡ እውን ተዛሪብና ኣይንፈልጥን ኢና። ንሕና ከም ደቂ ኣንስትዮ ኤርትራውያን ኣብ ዞባ ኤውሮጳ ዘለና ግን ዝተፈላለየ ስራሓት ክንሰርሕ ተበግሶ ንወስድ። ስለዚ ሓፍትና ነቢ ሓዳስ እያ ክትብል ከላ ኣብዚ ምልዓላት ምስ ተጀመረ ለንደን ካብተን ሓደሽቲ ወደባታት ጌርና ዝረኸብናያ ኮይና ነቲ ተበግሶ ድማ ብሰናይ ድሌታ ክሰርሕ ግዜኣ ከተፃብብ ድልውቲ ምዃና ከም ኣደ ወንበር ሕጂ እውን ትመርሓና ኣላ ማለት እዩ። ስለዚ ናይ ደንሃክ ስራሕ ይቕፅል ኣሎ እዩ። ኣብ ወርሒ 6 ክንገብሮ ኢና። ብርዱ ኣብ ጀርመን እዩ። እዚ ግን ሓድሽ ተበግሶ 8 ማርች ኣብ ክንዲ ብጓይላ ብገለ ብገለ ነውዕላ ምስ ውድባትና ምስ ማሕበራትና ዘትየልና ዝብል ተበግሶ ኢና ወሲድና። እዚኣ ንፅርቲ ክትከውን ምናልባት ዘይበርሃልኩም ተሃልዩ ኣለና ክንምልስ ኢና። የቐንየለይ። ማይክ ፍሪ። ኦኬ፣ ታንክ ዩ ክብርቲ ክቡራት ኣሕዋትና። ደሓን ኣብ ቀጻሊ እውን እዛ ሕቶ ቁሩብ ክስታይ የድልያ እንድዩ። ኣብ ቀጻሊ ብዝያዳ ክስታይ ክንገብራ ኢና። ለምለም ዲኺ ሓሶት ኢልኪ ትጽሕፊ ዘለኺ? ለምለም እታ ድፈልጣ ጸሓየ ሓሶት ገለ ኢልኪ ትጽሕፊ ኣለኺ ኖ? እስማዕ ኣለኹ ዶ? ለምለም ጸሃየ ዲኺ ምሳና ዘለኺ? ኖ? እወ፣ እሞ ሓሶት ገለ ምጽሓፍ ክልኩል እዩ። ለምለም ኢልካ ኣቲኺ ዶ ሞሶት ምባል ግደፍዎ ያ ጀማዓ። ያ? ድሕር ሓሶት ገለ ትብሎ ኮንኩም ኣብዚኣ ማይክ ሒዝካ ከምዚኣ ከምዚኣ እያ ምባል እያ። ያ? ሰብ ኣይተጋግዩ። ብጽሑፍ ሰብ ኣይተጋግዩ። እንድሕር እንታይ ኮይኑ ማይክ መሓዝ እያ። ኣልፍ ናትካ እያ ለምለም ኣይኮነትን። ኦኬ። ለምለም እታ ንፈልጣ ለምለም ኣይኮነትን። ኦኬ። ጎን። እንዴ ኣበይ ኖ ኢለ ለምለም ካብኣ ኣይጽበይን እየ ከምዚታት ክትብል ማይክ ሒዛ ትዛረብ። ለምለም ፀሃየ እንድዒ ንሳ ተኮይና ከዓ ማይክ ሒዛ ትዛረብ ማለት እዩ። ሰላም እዞም ደንጊኹም ዝመጻኹም፣ ርሑስ ሓድሽ ዓመት፣ ርሑስ ልደት ናይ ሃገርና ከዓኒ ንኩሉ ህዝቢ ኤርትራ ማለት እዩ። ናተይ ሕቶስ ከም ማሕበር ደቂ ኣንስትዮ ረፊጅ ኣለውና ስደተኛታት ኣብ ኢትዮጵያ ይኹን ኣብ ሱዳን፣ እንታይ ዓይነት ምንቅስቃሳት ትገብር ማሕበር መጠን? ማለተይስ ኣለዋ ገለ ገለ ማሕበራት ናብቲ ዘለዎ መዓስከራት ከይደን ሰብኣዊ ተኣሽሙ ገብራ ማለት እዩ። እሞ ንስኻትክን እንታይ ኣሎ ትገብሮ ወይ ንክትገብራ ዶ ትሓስባ ኣለኽን? እንታይ እቲ ናታትክን ፕላን ማለት እዩ? ማይክ ንዓኻትክን። ኦኬ፣ ሄሎ። እስማዕ ኣለኹ ዶ? እስማዕ ኣለኹ ዶ? ያ፣ ነዛ ሕጂ ሕቶ ክምልሳ፣ ንሕና ጀመርቲ ኢና። እዚ ጉዳይ እዚ ክሳብ ሕጂ ንገብሮ ነገራት የለን። ግና ኣብዚ ውሽጢ ጥርናፈ ዘለዋ ደቂ ኣንስትዮ ግና ኦልሬዲ ኣብቲ ስራሕ ዘለዋ፣ ኣብ ዝተፈላለየ ናይ ደንበ ፍትሒ ዘበርከታ፣ ኣብ ዝተፈላለየ ዘበርከታ፣ ኣብ ዝተፈላለየ ናይ ስደተኛታት ብዙሕ ሓገዛት ዝገብራ እየን። እዚ ጥርናፈ ናይ ደቂ ኣንስትዮ ኣብ ዝኾነ ዝነጥፋ ዘለዋ ደቂ ኣንስትዮ፣ ዘይነጥፋ ደቂ ኣንስትዮ ደለይቲ ፍትሒ እዩ። ስለዚ ንሕና ኣብ ምዕባለና ኣብ ቀጻልና ደልዲልና ምስ ከድና ሓደ ዝኾነ ስራሕ ክንሰርሕ፣ እዚ ትብሎ ዘለኻ ክንሰርሕ ተስፋ ንገብር ማለት እዩ። መጀመርያ እቲ ሽግር ኣብ ኤርትራ ዘሎ ሓደ መሰረታዊ ፍታሕ ክንገብር፣ ድሕሪኡ ከዓ እዚ ዝበሃል ዘሎ እቲ ዕላማ ማለት ቀንዲ ሓደ ዝኾነ መሰረታዊ ፍታሕ ክንገብር፣ ኣብቲ ደንበ ፍትሒ ሕፅረት ደቂ ኣንስትዮ ዘሎ ክንምልእ ወይ ከዓ ክንጉስጉስ ወይ ከዓ ክንዓቢ እዩ እቲ ቀንዲ እንታሽሙ ማለት እዩ። ስለዚ ድሕሪ ወርሒ 6 ጉባኤ ዝገብሮ ስርሑ፣ ዝገብሮ መደባቱ ድሕሪ እዩ ዝረአ፣ እዚ ትብሎ ዘለኻ ማለት እዩ። መጀመርያ ግና ደቂ ኣንስትዮ ኣብ ጎድኒ እቲ ፍትሒ፣ ኣብ ጎድኒ ዘሎ ለውጢ ክትስእ ኣለዋ ማለት እዩ። ንሱ እቲ ቀንዲ ክሳይ ዘሎ። ስለዚ ብኣ ክምልሳ ይደሊ ማለት እዩ። ተወሳኺ ተልዩ ክውስኻላ ክእላ እየን ኣሕዋተይ። ታንክ ዩ፣ ታንክ ዩ ሰላም ነቢያት። መመላእታ ተለክን ክቡራት፣ ዕድል ገዲፋትልክን ኣላ። ኣብዛ ሓሳብ መመላእታ እንድሕር ኣለክን ኮይኑ፣ ንዓኽን ክስታይ ገይራ ኣላ። ስማዕ እንድሕር ኣለኹ፣ መመላእታ ኣለክን ዶ? መመላእታ እንድሕር ኣለክን፣ ነቢያት ኣብዚኣ ሓሳብ ክስታይ ገይራ ኣላ። ኦኬ፣ ራይሞክ መመላእታ ኣለኪ? ተዘይተጋጌ እስከ ወፂኺ ነይርኪ ቀይሕ፣ ኦኬ፣ ኣለኺ። ኣለኹ። ቴንኪዩ ሓይሊ መንእሰይ። ኣነ እኳ ብዙሕ ኣይኮንኩን ክምላእ ኣላ። እቲ ዝበለቶ ኣብ ቦትኡ ኮይኑ፣ ንወርሒ 6 ንሕና ጉባኤ ኣለና እዩ። ሽዑ ኢና ከም ማሕበር ክንቆም። ሕጂ ኮሚቴ እያ ዘላትና ንጉባኤ ተቀራርብ። ስለዚ እቲ ትብሎ ዘለኻ፣ ኣብቲ ጥርናፌ ኣለዋ እየን ብውልቀ ድየን ዋላ ናተን ክሳት ዝሕግዛ ደቂ ኣንስትዮ ምሳና ተሳተፍቲ ኣለዋ እየን። ንሕና ሕጂ ግን ብደረጃ ኤሮጳ ቆይምና ኣለና። ካብ ኩሉ ዓድታት ማለት እዩ። እተን ቆይምና ዘለና ካብ ኩሉ ዓድታት፣ ካብ ጀርመን፣ ካብ ኖርወይ፣ ካብ ዓዲ እንግሊዝ ሕጂ ኣትዋ ኣለዋ፣ ኢታልያ ሕጂ ኣትዋ ኣለዋ፣ ካብ ሽወደን፣ ካብ ሆላንድ፣ ካብ ስዊስ ኢና። ስለዚ ማሕበር ኣይኮንና ንሕና። እዚኣ ኣጸቢቕኩም ክትሕዙልና ንደሊ። ንሕና ሕጂ ማሕበር ኣይኮንናን። ማሕበር ግን ንወርሒ 6 ዕላዊ ማሕበር መሪሕነት ዘለዎን ፕሮግራም ዘለዎን ሒዝና ክንወጽእ ኢና። ወርሒ 6 ድሕሪ እቲ ፕሮግራማትና እንታይ ኢና ክንገብር ዘለና፣ ናበይ ገጽና ኢና ከነብል፣ ከመይ ኢና እቲ ኢኮኖሚኻን ምሕዝነትካ ዝኸይድ ምስፍሕፋሕ ኣብ ዝኾነ ሃገራት ትገብሮ፣ ካብኡ ኣትሒዝካ ሽዕኡ እቲ ክሕገዝ ዘለዎ ይሕገዝ። ቀዳማይ ታርጌት ግን ዓድና ሰላምን ፍትሕን ከምጽእ ኢድን ጓንትን ኮይንና ክንቃለስ ከም መደብ ተወሲዱ ዘሎ እዩ እሞኒ፣ ሕጂ እውን ንሕና ማሕበር ኣይኮንናን። ማሕበር ከነቕውም ብደረጃ ኤሮጳ ግን ንወርሒ 6 2019 ጉባኤ ክንኣቱ ኢና። ሕጂ ግዜያዊት ኮሚቴ ኣላትና፣ ንጉባኤ ትእቱ ማለት እዩ። እዚ መስል ትንእሽተይ ሓበሬታ። ይቐኒየለይ ማይክ ዝሃብካኒ። ኦኬ፣ ታንክ ዩ፣ ታንክ ዩ ሪምና። እስማዕ ኣለኹ ራይሞክ፣ ራይሞክ ለክን ክልቴኽን ይስማዕ ኩሉ ተስፋ ገብር። ኣነ ንእሽተይ ሕቶ ኣለዋኒ። ደሓን ሎማዓንቲ እኳ ብዙሕ ሕስታይ ኣይገብርን እየ፣ ግን ናእሽቱ ናእሽቱ ሕቶታት ገለ ንምብራህ ካብ ዝብል እቲ ሕስታይ ተበግሶ ዘለኹ። ሕጂ ንኣብነት ሲ ማሕበር እውን ስለ ዘይኮንክን ኣብ ዝኾነ ምንቅስቃስ ዘይትነጥፍ ጓል ኣንስተይቲ እንተኮይና እንታይ ክትገብር ትኽእል ማለት እዩ? ምክንያቱ ኣብ ዝኾነ ዘይትነጥፍ ጓል ኣንስተይቲ እዚ ዝቀውም ዘሎ ናይ ደቂ ኣንስትዮ ንዓ ዘቃልስን ዝውክልን ድዩ ክኸውን? ማለት ጋና እውን ማሕበር ምዃንክን ኣይፈለጥክንን ኣለኽን ማለት እዩ። ናበይ ገፅክን ኢኽን ክትከዳ ኣይፈለጥክንን ኣለኽን። ሕጂ እተን ትተኣኻኸባ ዘለኽን ኦልሬዲ ኣብቲ ተቃውሞ ትነጥፋ ዘለኽን ዲኽን ተፀዋዊዕክን ክስታይ ትገብራ ዘለኽን ወይሲ ካብቲ ታሕቲ ቦቶም ካብቲ ታሕቲ ዘለዋ ደቂ ኣንስትዮ ንክሳተፋ ዘተባብዕ ናብቲ ጉባኤ ንክትኣቱ እውን ውዳበታት ትግበር ኣሎ እዩ ብኩሉ ሃገራት ናይዚ ኤሮፓ ክፅዋዕ ፀንሐ ማለት ፅባሕ ንጎ ናብዚ ሽዱሽተ ክሳተፋ ትደልየን ዘለኽን እተን ንጡፋት ዲኽን መራሕቲ ክትመርፃ ወይሲ ንምሉእ ደቂ ኣንስትዮ ዘሳትፍን ነተን ዘይቃለሳ ዘለዋ ዘቃልስ ባይታ ይክኸውን? ካልኣይቲ ኣብ ዝተፈላለየ ናይ ውዳበታት ንጥፈታት ትነጥፋ ናይ ዝተፈላለየ ቅርንጫፋት ኮሚቴታት ክትኮና ትኽእላ ኢኽን። እሰን ከ ኣብዚ ንፅባሕ ደቂ ኣንስትዮ ኣኪብካ ሓደ ማሕበር ዝቆም ገለ ክቆም ዝድለ ዘሎ መሪሕነት ዶ ገለ ገለ ተራ ክወሃባ ዜናው እቲ ናይ ኮንፍሊክት ኦፍ ኢንተረስት ኣነ ስጋ ብሕጂ ኣገዳሲ ገለ ርእዮ ኣለኹ። እቲ ኣገዳስነቱ ልክዕ ኣብቲ ናይ ዝተፈላለያ ውድባት ዝኸይድ ንሪኦ ዘለና እሱ እዩ። ዝፍለ ነገር የብሉ። ምክንያቱ ንሕና እውን ኣብ ኩለን እተን ምንቅስቃሳት ስለ ንነጥፍ ሕጂ ንወርሒ 6 እተን ኦልሬዲ ዝነጥፋ ዘለዋ ከም በዓል ሓድነትና ካልኦት ንፈልጠን ማለት እዩ ኣብ ደንበ ተቃውሞ ዝነጥፋ ዘለዋ ንዐን ድዩ ሞር ፎከስ ገይሩ ናብቲ ክስታይ ክእቱ ወይስ ነተን ጋና እውን ደቂ ኣንስትዮ ወላ ሓንቲ ዘይገብራ ዘለዋ እሞ ንሰን ክሳተፋሉ? ግን ጎስጓስ ብዙሕ ይርኢ ስለ ዘየለኹ እየ ብደረጃ ኤሮፓ። ኣነ ብሆላንድ እየ ባዕለይ ዝቕመጥ። ዳትዋይ ክቡራት ኣሕዋትና ነዚኣ እንድሕር ኣብ ግምት የእቲኽን ባላንስ ግበርኣ። ግዜ እውን ስለ ዘሎ 6 ወርሒ ብሕጂ እኒኦ። እዚ መልእኽቲ እዚ ንመላእ ደቂ ኣንስትዮ ሞቢላይዝ ገይሩ ኢምፓወርመንት ዝገብረን ጉባኤ ከመይ ተታሒዙ ዘሎ ኣብ ቀፃልነቱ? ማይክ ንዓኽን። ኦኬ፣ ሃሎ ሃሎ፣ ብናተይ ካብ ተመክሮይ እስከ ፈትነ ክምልሳ። እዚ ናይ ገዛ ርእሱ ኮሚቴ እውን ስለ ዘለዎ ገብሮ ዝኽእል ሓንቲ ክምልሳ። እንታይ መሲልኩም እዚ ማሕበር ደቂ ኣንስትዮ? ብናተይ ራእይ እዚ ማሕበር ደቂ ኣንስትዮ ኣብ ውድባት ኮነ ኣብ ሲቪካዊ ኮነ ኣብ ዝኾነ ዓይነት ንጥፈታት ደይብልና ዓይነት ኣይነጥፍን እየ። እቲ ዝግበር እቲ ዝተላዕለ ኣርእስቲ እቲ ዝተላዕለ ዕላማን ግና ኣብኡ ከም ዝኣቱ ገይሩኒ ኣሎ ማለት እዩ። ስለዚ ነቲ ራእይን ዕላማን ሪኣ ዝኾነት ጓል ኣንስተይቲ ኣባል ኮይና ክትመርሕን ክትምራሕን መሰል ኣለዋ። ኦኬ፣ ኮንፍሊክት ኦፍ ኢንተረስት ክህሉ ክእል እዩ። እዚ እቲ ሕጊ ህንፃ እተውፅኦ ንዑ እዩ፣ እሱ እዩ ዝቕየድ። እቲ ሕጊ ህንፃ ድወፅእ ከዓ ድሕሪ ሕጂ ስለ ዝኾነ ዝያዳ መፅናዕትን ዝያዳ ምርኣይን ከድልዮ እዩ። ምክንያቱ ሓይሊ ሰብ ከድልዮ እዩ። እንተደይኮይኑ ግና ዝኾነት ጓል ኣንስተይቲ ጥራሕ ኣብ ዝደንበ ፍትሒ ተፀንቢራ ትእቶ እምበር ንዝኾነት ጓል ኣንስተይቲ መርሓባ ድቕበል እዩ። ኣነ ከምኡ እዩ ትርድኢተይ፣ ከምኡ እዩ ራእየይ፣ ከምኡ እዩ ትርድኢተይ። ኣብ ወርሒ 6 ኣብ 6 እዚ ማሕበር ደቂ ኣንስትዮ ዝቐውም ከዓ እግዚኣብሄር እንድሕር ኣሕፂሩልና፣ ስደትና እንድሕር ኣሕፂሩልና፣ ዓድነቱ ዝኽእል ዓብ ማሕበር ደቂ ኣንስትዮ ዝከላኸል ፅላል ክኸውን ዝኽእል ደቂ ኣንስትዮ ዓዲ ክኣቱ ዝኽእል ማሕበር ክኸውን ይኽእል። ግና እዚ ስራሕ የድልዮ ማለት እዩ። እዚ እዩ ትረኣዩ። ነዚ ረኣየ ከዓ ኩላትና ደቂ ኣንስትዮ ኣብ ደንበ ፍትሒ ዘለና ናይ ውድባት እንድሕር ኮንክን ናይ ውድብ ስራሕክን ዕላማታትክን ኣብቲ ውድብ ኣብቲ ማሕበር ምናልባት ተመክሮ ሰናይ ተመክሮ ፅቡቅ ዝኾነ ተመክሮ ናይ ምምራሕ ክእለትክን ከተንፀባርቆ ትኽእላ ክን ኣብቲ ማሕበር ዝበፅእ ዘሎ ማለት እዩ። ምክንያቱ ሓደ ናይ ፕሮሞት ንደቂ ኣንስትዮ ዝግብር እዩ። ኢቨን ከማናይ ኣብቲ ውድባትን ኣብ ዝተፈላለዩ ምንቅስቃሳትን ዝሰርሓ ደቂ ኣንስትዮ ዝያዳ ተመክሮ ኣለወን ቢልድ ኣፕ ክገብራ ነተን ካልኦት ኣሕዋተን ኣብ ዝኾነ ክሳይ የብለን ማለት እዩ። ስለዚ እሰን ከማነይ ዝያዳ ከበርክታሉ ይግባእ ነዚ ማሕበር ደቂ ኣንስትዮ። ፈላልየን ሪአን ነዚ ማሕበር ደቂ ኣንስትዮ ከበርክታሉን ክዓያሉን ከማዕብላሉን ዝኽእላሉ መንገድታት ከናድያ ክኽእላ ኣለወን ባዕለን። ስለዚ በዚኣ ክምልሳ ይደሊ ኣነ ማለት እዩ። ስለዚ ንዝኾነ ሰብ ንዝኾነት ጓል ኣንስተይቲ ክውስኸልኪ ሰላም ሓፍተይ፣ ፅቡቅ ኣለኺ እንዲኺ፣ ግን ከም ሓደ ታርጌት ተታሒዙ ዘሎ እቲ ናሽናል ዩኒቲ ኦፍ ውሜን ድዩ ቀዳምነት ወይሲ ናይ ውድበይ፣ ኣነ ብሓንቲ ውድብ እንድሕር ኣለኹ ቀዳምነት ንውድበይ ዶ ይኽብ ወይሲ ነዚ ናሽናል ዩኒቲ ዝድለ ዘሎ ኣብኡ ናሽናሊቲ ኦኬ፣ ብመንፅር በዚ ማሕበር ደቂ ኣንስትዮ ክሪኦ ከለኹ ኣነ እቲ ናይ ደቂ ኣንስትዮ ናሽናል ዩኒቲ ንዕኡ ዝያዳ ክሪኦ ማለት እዩ። ኦኬ፣ ንሱ እንድሕር ጠንኪሩ ነቲ ናይ ምዕራቅ ናይ ምሽንጋል ናይ ዝተፈላለዩ ነገራት ሽግራት ዘሎ ናይ ምፍታሕ ተኽእሎ ከዓ ሓይለን ኣበርኪተን ኣብቲ ማሕበረሰበን ወይ ከዓ ኣብቲ ሕብረተሰበን ሓደ ኣበርክቶ ክሰርሓ ክእላ ማለት እዩ። ጓል ኣንስተይቲ ከይማዕበለት ከይተረረት ካልእ ከተንፀባርቆ ኣይትኽእልን እያ። ዝተተሓዘ ጉዳይ ናይ ደቂ ኣንስትዮ ሓይሊ ግና ክተራር ኦረዲ እኮ ተመሊሱ እዩ ላዕሊ። ናይ ደቂ ኣንስትዮ ግና ምእካብን ምጥርናፍን ፓወርን ብሓይሊ ክመፅእ ክኽእል ኣለዎ። ስለዚ ንሱ ከዓ ይንፀባረቕ ናብቲ ደለይቲ ፍትሒ ማለት እዩ። ስለዚ ኣይኒ ሓዋውሶ ማለት እየ። ታንኪዩ ክብርቲ ሓፍተይ፣ ታንኪዩ። ብዝያዳ ሕተታልና ዝበላኒ ስለ ዝሓተትኪ። ደሓር ከዓ ካብቲ ዝኸይድ ዘሎ ናይ ቃልሲ መንፈስ ገለ ተማሂረን ደቂ ኣንስትዮ ምዕብል ዝበለ ኣወዳድባ ንቅድሚት ዝውንጨፍ ኣወዳድባ ስለ ንፅበ ዘለና እዩ። ምክንያቱ እቲ ብቀዳማይ ናይ ሰብኡት ቃልሲ ሒዝኩምሞ ደቂስኩም ዝበልኩንኦ ተቐቢልና ኢና። ንስኺ ከዓ ነቲ ናይ ሰብኡት ኣካይዳ ከይትደግማ ኣብቲ ናይ ፖለቲካዊ ናይ ኮንፍሊክት ኦፍ ኢንተረስት ከይተኣትዋ ውድበይ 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 ክትብላ ነተን ዘይተወደባ ጃላ ከይተውፅአን ነተን ኣብ ወላ ኩሉ ውዳበታት ተራእዩ እኮ እዩ። እዚ ዝግበር ኮንፈረንስ ዶ ገለ በሃል ገለ በሃል እሞ ኩሉ ሻዕ መን እዮም እቶም ነቲ ስቴክሆልደር ዝኾኑ? እቶም ሰብ ገለ መልጣት እዮም። እቲ ዘይተወደበ እሞ ክውደብን ከበርክትን ዝደሊ ውድብን ማሕበርን ስለ ዘይብሉ ጃላ ወፅእ ይጓሓፍ። ካብዚታት I'm saying that again and again። ዋላ እቲ ማሕበረ ዋላ እቲ ክስታይ እውን ካብዚታት ኣውት ኦፍ ዴት ኮይኑ እዩ ሕጂ ኣውት ኦፍ ኤክስፓየር ኮይኑ ምሽ ንብሎ ምግቢ እቲ ጉሕፎ። እዚ ከምዚ ዓይነት ኣሰራርሓ we have to put it in the bin። ኣብ ጓሓፍ ከነእትዎ ክንክእል ኣለና። ሓደ ነገር እንድሕር ተበጊስካሉ ከተድምዕ እንድሕር ኮንካ ናይ ካልኦት ኮንፍሊክት ኦፍ ኢንተረስት ኣብኡ እቲኻ ሸንኮለ ከነብሎ እዚ ግዜ መጥፍኢ እዩ። ኣብዚ ከምዚ ዓይነት ሸንኮለል እንድሕሪ ዝኣትዋ ደቂ ኣንስትዮ እንድሕር ኮን ካብ ብሕጂ እዚ ማሕበር እዚ እንዳፅረየ እንዳፅረየ ክኸይድ እዩ ማለት እዩ። ስለዚ ኣብ ከምኡ ዝኣቱ ነገር ዘለዎ ኮይኑ ኣይስማዓንን። እዘን ኣብዚ ዘለዋ ግና ዘለዋ ከማነይ ብናተይ ርድኢት ብናተይ ተመክሮ ብናተይ ትዕዝብቲ ፀገማተን ናይ ውድባተን ፕላናተን ኣብ ገገዝአን ኣቐሚጦን እየን ኣብታ ናይ ደቂ ኣንስትዮ ዝሰርሓ ዘለዋ ማለት እዩ። ንካልኦት ከዓ ኤግዛምፕል ንካልኦት ከዓ ኣርኣያ ንክኾና ትራንስፈር ክገብርኦ ነቲ ዝደልዮ ነገራት እውን ኣብ ፃዕሪ ዝርከባ ዘለዋ ደቂ ኣንስትዮ እየን። ናይ ብሓቂ ድምስገና ደቂ ኣንስትዮ ኣለና ኣባላት ውድባት ዘለዋ ከማን። ኦኬ፣ እናመስገን። ታንኪዩ ሰላም ሓፍተይ ነቢያት። እወ ርዳእኒ እዩ። መዓት ሓያላት ብርቱዓት ተቃለስቲ ደቂ ኣንስትዮ ከም ዘለዋ፣ ብዙሕ መፅናዕትታት ዘቕርባ ደቂ ኣንስትዮ ከም ዘለዋ፣ ከምቲ ነቶም ደቂ ተባዕትዮ እዘን ውድባት ደንዘዝኦም፣ እዘን ትቡዓትን ምኩራትን ደቂ ኣንስትዮ ከዓ ኣብ ከምዚ ክስታይ ናይ ኢንተረስት ኮንፍሊክት ኣትየንሲ ከይዳኸማ ካብ ዝብል እያ። ምክንያቱ ኣለዋ ብቑዓት ደቂ ኣንስትዮ ኣብ ዝተፈላለየ ኮንፈረንስ መፅናዕቲ ቀሪበን ዝመፃ ከማን ኣብ ሓፂር ግዜ ዕድል ተዋሂቦም ከምዚ ሕጂ ነቢያት ክልተ ሰለስተ መዓልቲ ጥራሕ ነጊርናያ መፅያ ተቐሪባ መፅያ። ንፈልጥ ኢና ነዚ ክገብራ ዝኽእላ ደቂ ኣንስትዮ ከም ዘለዋና ንተኣማመን ኢና። ጥራሕ ኣብቲ ኣሰራርሓ ካብቲ ክኸይድ ዝፀንሐ ናይ ደለይቲ ፍትሒ ኣሰራርሓ ካብኡ ብዙሕ ተማሂርክን ናትክን ናይ ደቂ ኣንስትዮ ብምዕብል ዝበለ ገባብ ነቲ ነገር ክትሕዝኦ እሞ ኣራሚ ዓይነት ኣተሓዛ ናይ ቃልሲ እውን ክትሕዛ ንምትብባዕ ካብ ዝብል እየ ትሕቶ ኣቕሪበዮ። And I appreciate እተን ሓያላት ኣብ ደንበ ተቃውሞ ዘለዋ ደቂ ኣንስትዮ መሪሕ ተራ ክፃወታ ዝኽእላ ደቂ ኣንስትዮ እየን ዘለዋና። ሓንቲ ከም ታሽሙ ከቕርባ ዝደሊ ኣብ ዝተፈላለየ ነገር እውን ዘጋጥመና ዋላ ኣብ ዝሓለፍኮ ናይ ደንበ ፍትሒ ኣብዚ ከባቢ ዝነጥፈሉ ዝነበርኩ እውን ብዓይነይ ዘጋጥመኒ ነበረ። ደቂ ኣንስትዮ ብደቂ ተባዕትዮ ኣብቲ ውሽጢ ደንበ ፍትሒ ኣብ ዝተፈላለየ ውድባት ዘለዋ ጅሆ ዝተሓዝ ኣለዋ። ምክንያቱ በቲ ከምዚ ክትብሎ ፀናሕካ ኣባላት ውድባት እንድሕር ኮይነ ማሕበራት ኣባላት ንኸይኮነ ኣብ ዝተፈላለየ ናይ ደቂ ኣንስትዮ ኮነ ኣብ ዝተፈላለየ ናይ ካልኦት ሲቪካዊ ማሕበራት ናይ ዝኾነ ምትእኻብ ደየፍቅድ ናይ ስራሕ ናይ ፖለቲካዊ ታሽሙ ኣለዎ። ስለዚ እዚ ናፅነት ናይተን ደቂ ኣንስትዮ ከም ደቂ ኣንስትዮ ናፅነት ናይተን ደቂ ኣንስትዮ ሊሚት ይገብር ማለት እዩ። ኣብቲ ፖለቲካዊ ኣሰራርሕኦም ናፅነት ደቂ ኣንስትዮ ኣብ ዝኾነ ማሕበራት ክምዝገባ ታርአን ክፃወት ብፍላይ ደቂ ኣንስትዮ ብደቂ ኣንስትዮ ኣብ ዝኾነ ካልኦት ውድባት ኣብ ካልኦት ማሕበራት ናይ ደቂ ኣንስትዮ ተርአን ክዕብያሉ ኢምፓወር ክገብራሉ ንባዕለውን እውን ካብተን ካልኦትን ካብአን እውን ንዓኣተን ኢምፓወር ዝገብረአን ክህልዋ ስለ ዝኽእላ ነፃነት ክህብወን ይግባእ ማለት እዩ። ስለዚ ኣብዚኣ እውን ብናተይ ተመክሮ ዝረኣኽዋ ማለት ኣንስትዮ ኣብ ዝተፈላለየ ምንቅስቃስን ወይ ከዓ ውድባትን ዘለዋ ኣብ ካልኦት ማሕበራት ኣባላት ንኸይኮና ዝዕንቅፅ ፖለቲካዊ ታሽሙ ኣለዎ፣ ትሕዝቶ ኣለዎ። ስለዚ ነዚ እውን ነፃነት ናይተን ደቂ ኣንስትዮ ዝዕቅብ ስለ ዝኾነ ወይ ከዓ ከም ድሌተን ነፃ ኮይነን ክንቀሳቀሳ ዘይክእለን ስለ ዝኾነ እዚኣ ከዓ ከም ርእቶ ወይ ከዓ ከም ለዋ ክትብለለይ ይደሊ ማለት እዩ። ፋይን፣ ማይክ ርበሉ። ታንኪዩ ታንኪዩ ነቢያት ሓፍትና። ስማዓ ክህሉ ተስፋ ገብር። ቺርስ ድምፂ ትሒትኒ ትብላ ኣለኻ። ሶሪ፣ ሎማዓንቲ ሓንቲ ሓዳሽ ማይክሮፎን ገዚኦ ኣይረሰነትን መስለኒ። ራይሞ ጎን ሓፍትና። ኦኬ፣ ሓይሊ መንእሰይ ብጣዕሚ ፅቡቅ ኣሎ ሎማዓንቲ ናይ ብሓቂ። እወ ሪም እያ ተወሳኺ ትህብ ደልያ ዘላ። ጎን ሪም። ሃሎ ሪም፣ ሪምና። ሃሎ ሪምና። ሃሎ ሪምና፣ ኣለኺ ዲኺ? ኣይደኖ ተዓፅያታ። ግን እቲ ብሓፈሽ ዋላ ንእሽተይ ኣነ ክብለልካ ቅድሚ እቲ ናይ ንእሽተይ ናብ ናይ ሰላም ክህበልካ፣ እወ ተበግሶታትና ናፅነትና ዝኣውጅና ክኸውን ኣለና። ናትና ናፅነት ክንእውጅ ኣለና። ምክንያቱ ዋ ፅባሕ ንጎ ከዓ ዋላተን ውድባትና ዝኣመናየን ካበይ ነርክን ክብላና ክእላ እየን። ስለዚ ንሕና ናትና መሰረት እምነ መሰረት ጌርና ዋላ ንዝመፅእ መንግስቲ እውን ክንወዳደረኩም ምዃንና ክትፈልጡ ኣለኩም እዚኣ። ስለዚ እቲ ክመፅእ ዘለዎ ከዓኒ እዋ ንምንታይ ደኣ እሞ ንጥርነፍ ኣለና? ተመክሮና ክንህብ ንነፃ ደቂ ኣንስትዮ ኣብ ቃልሲ ዘይፀንሓ፣ እተን ዘይፈለጣ ከነፍልጠን፣ ፈሊጠን ከዓኒ ቦታ ከነትሕዘን። እቲ ሕጂ ኣብ ውድባት ዘሎን ዘለናን እኳ ዋላ እቲ ዕድመ ንኸይድ እዩ ዘሎ ሓቢቢ። ስለዚ ከም በዓል ነቢያትን ካልኦት ንኣሽቱን በላሕቲ ኣምፂኻ ነቲ ስራሕ እንተስራሕካዮ እሞ ይሕይለልካ፣ ይፅብቐልካ፣ ይምቅረልካ እምበር ወላ ሓንቲ። ስለዚ ንሕና እውን ኣበጋግሳና ንኹሉ ዝዓመመ ቀዳምነት ብምውራስ፣ ምውራስ ዝበሃል ነገር ኣሎ። እቲ ምውራስ ክነውርስ ኣለና። እንታይ ኢልና ንኸስስ እንዲና ዘለና፣ ንህግደፍ ኣየውረሰን እንዲና ንብል ዘለና። ኣየውረሳን ንብለን ኣለና። ንሕና ግን ከነውርስ ንደሊ ኣለና። ስለዚ ኣብነት ምውራስ በዓል ነቢያት ክኾናና ኣለዋ ማለት። ስለዚ ክፉት እዩ ንኸዶ ዘለና። እቲ ክንገብሮ እንተተገደስና ካብ ሙሉእ ዓለም ዝተጠርነፍና እውን እስከ ናትና ወነንቲ ኮይና ክንወፅእ ባዕልና፣ ሓደ ዘይደፍዓና፣ ሓደ ዘይፀቕጠና፣ ናተይ ናፅነት ባዕለይ ክእውጅ፣ እቲኣ ሓፍተይ ከዓ ከምኡ። ስለዚ ወላ ሓንቲ በዚ ዘጠራጥር መንገዲ የብልካን። ንኩሉ ዘሳተፈ ይኸውን። ወሸለ መጤናና ክንሳተፍ፣ ክንመርሕ፣ ክንሰርሕ ዝብላ ኣህለን ወሳህለን። ስለዚ ብዙሕ ኣይትጠራጥር ሓይሊ መንእሰይ። እዚኣ ትመስል ናተይ ርእይቶ። I don't know ኣለም ምናልባት ቴሌፎና እያ ቆሪፃታ ዋላ ኣይፈለጥኩን እንድዒ። ስለዚ ኣነ ንእሽተይ ጥር የለን። ኩሉ ግባቱ ፕሮግራም ንዑ ይምልከት። ናተይ ናይ ውድበይ ፕሮግራም ኣብኡ መፅአ ዝዛረበሉ ብዝኾነ መንገዲ የለን፣ ብዝኾነ መንገዲ የለን። ንዓይ ንመሰለይ ደው ዝብለሉ ግን ክቃለስ እየ። ንዓይ ከም ጓል ኣንስተይቲ ፅባሕ ንጎ እዞም ጓሓፋት ምስ ተጓሓፉ ዋ ፅልመት ከይትመፅእና ኣለና ኢልና እባ ክንወዳደረኩም፣ ክንወዳደረኩም እንጥለኩም እኳ ኢና እቲ ክትፈልጡ ዘለኩም እንድሕር ሓይልና። ስለዚ እዚኣ ትመስል ርእይተይ። ኣጆኻ ሓንቲ ጥርጥር የለን፣ ከነሳትፍ ኢና ካብ ዜሮ። ኣጆኹን ኣጆኹን። እዋ ማለት ሲ ክንወዳደረኩም ኢና። ኣጆኹም ኣይንገድፈኩም ኢና፣ ግን ክንወዳደረኩም ኢና ብዘይቀልዓለም። ያ ክንወዳደር ከዓኒ ብደቅና ብሓያላት ንዓኣተን ክሳይ ሂብና፣ ንዓኣተን ዕድል ሂብና። ስለዚ ወላ ሓንቲ በዚ ዘሰክፍ የብልካን፣ ነፃ እዩ ኩሉ ጓል ወይ ወሸለ መፅኤን፣ ወሸሎ መፅኤን ክንቃለስ፣ ወሸሎ መፅኤን ኣለና ክብላና ኣህለን ወሳህለን። ማይክ ፍሪ፣ ይቐኒየለይ። ታንክ ዩ፣ ታንክ ዩ፣ ታንክ ዩ። ይኣምን ኣብኣ ከለኹ ንእግሪ መገደይ ሓበሬታ ከምዚ ክትባና ፀናሕክን ነቢያት እውን ዝበልክና ሓፍትና ራይሞክ እውን ንእግሪ መገደይ ኣምስተርዳም ናይ ደለይቲ ፍትሒ ማሕበር ናይ ደለይቲ ፍትሒ ኣሎ እንድዩ። ደቂ ኣንስትዮ በዚ ኣጋጣሚ ከዓ ትሰምዓ እንድሕር ኣለኽን በጃኽን ተሓወሳና ተፀንበራና ይብሉ ኣለዉ። ኣብ ኣምስተርዳምን ከባቢኣን ዘለኽን ደቂ ኣንስትዮ ደለይቲ ፍትሒ ናብቲ ናይ ኣምስተርዳም ዘሎ ናይ ደለይቲ ፍትሒ ማሕበር ናይ ህዝብን ምጥርናፍን ኣብኡ ምፃ እሞ ብኡ መገዲ ጌርና ከዓ ምዘን ኣሕዋትና ደቂ ኣንስትዮ ንወርሒ 6 ቀሪበንኦ ዘለዋ መኣዲ ዘተ ናይ ደቂ ኣንስትዮ ጉባኤ ክትሳተፋ መታን። ኣብ ኣምስተርዳም ደቂ ኣንስትዮ ቁሩብ ውሒድክናና ኣለኽን ተወሰኸን ይፍቀደክን እዩ። ኣብ ማሕበር ናይ ህዝቢ ክትሳተፋ ይፍቀደክን እዩ። ኣብ EPDP ሃለዋ፣ ኣብ ስምረት ሃለዋ፣ ኣብ ግንባር ሃገራዊ ድሕነት ሃለዋ፣ ኣብ SDM ሃለዋ፣ ኣብ ዘለኽን ሃሊኽን ኣብ ኣምስተርዳምን ከባቢኣን ትቕመጣ ደቂ ኣንስትዮ you are welcome። ክንቅፅል ኢና። ባጋ ናይ ሕቶ መድረኽና እኮ ገለ ናይ ሓደ ክልተ ሕቶታት ዕድል ክንህብ ኢና ከይመስየና ጋይሽና። ወትከረን መርሓባ ወትከረን፣ ማይክ ንዓኻ ወትከረን። Well, just እዘን ኣሕዋትና ኣጆኽን ከምዚ ብዝሩም ሰምዖን ነበርክን ገለመለ ብዙሕ ተፃብኦታት ኮነ ብዙሕ ሓናኽልቲ ነገር ክመፀክን እዩ። ግን ሲ don't waver and ናይ ብሓቂ I commend you። ሓንቲ ክትጥንቀቃ ዘለክን ድማ ይግደፋውያን ወላ ይግደፍ ገንዘብ ስለ ዘለዎም በቲ መንግስቲ ተመዊሎም ከማኽን ተመሲለን ዝኣትዋ ክህልዋ ክእላ ስለ ዝኾና እሞ ንኡ ድማ ክተስተውዕላ ስታይ ግበራ። እንተዘይኮነ ከምዚ ሓይሊ ናትክን ኣድላዩ ብዛ ዓዲ ነቲ ደቂሱ ዘሎ ከተንስኦን ከደንፍዖን ስታይ ኣይብሎን እዩ። እዚ ብዙሕ ተፃብኦታት ሕቶታት ዝመፀክን ድማ ብዙሕ ስታይ ከይገበርክን ሸለል ኢልክን ብዓቕምኽን መሊስክን ተሓለፍክንኦ ከም ተሓልፍኦ ዘለኽን ኣመስግነክን ደሊ። ኣጆኽን፣ ንሕና ድማ ምሳኽን ኢና። Take care። ኦኬ፣ ታንክ ዩ። ኣብ ማይክ ድየ ዘለኹ፣ ኣይተሓዙለይ ኣጀማ። ከም ትኹት ተዘይተጋገ ዮርዳኖስ፣ ከም ትኹት ኣለኺ ዶ? ናትኪ ኣብ ማይክ ፀኒሐ ስጋብ ሕጂ ዲኣ መረ ገይረ። ሰላም ነቡየ ሽኮር። ሶሪ፣ ሂባ ተልክዎ ነይሩ። እዚኣ ክብለክን ኢለ ኣጆኽን። ድምፀይ ስለ ዘይሲ እንታይ ይበሃል፣ ከይትዳፈናኻ ድዩ ይበሃል? ያኒ ክብለክን ኢለ። ብጣዕሚ ፅቡቅ ኣላይ መድረክ ናይ ብሓቂ ሕጉስቲ ማለት እቲ መድረክ ወላ ብቀዳማይ ፅቡቅ ስለ ዝነበረ፣ ያኒ ምሽ ተሓጒስና ብጣዕሚ ደስ ዝብል ፅቡቅ፣ ቀፅሎ። And thank you ከዓ ብሽም ኩለን። ያ ማይክ ፍሪ። ታንክ ዩ፣ ታንክ ዩ ዮርዳኖስ ሓፍትና፣ ታንክ ዩ። ሳላኹም እንድሕር ከምዚ ተባዕን ምኩርን ህዝቢ ኣሎ ምሳኻ፣ ንስኻ እውን እቲ ዘሎ ዝበለፀ ኣባኻ ዘሎ ኢኻ ተውፅኦ ኩሉ ሻዕ። እንድሕር ምስ ድኾማት ኣለኻ ከዓ እንዳደኸምካ ትኸይድ እሞ ሳላ እዚ ገዛ ኩልና እንዳሓየልና ክንከይድ ኢና። እቲ ሓይልና ሲ ኣብቲ ናትና ጥርናፈን ሓድነትን እዩ እሞ እቲ ናይ ኢንዲቪጁዋል ዘሎ ከዓ ከምኡ እዩ፣ እንዳተመላላእካ እዩ። ኣይ ሆፕ ሳላ እዚ ገዛ፣ ሳላኹም፣ ሳላ ጋይሽና፣ ሳላ ተሳተፍቲ፣ እቲ ዝግባእ ዘሎና ዓቕሚ ከነውፅኦ ንፍትን ኣለና ማለት እዩ። እሱ ከዓ እዩ ህዝብና ዝደሊ ዘሎ፣ እቲ ማክሲማል ዘለና ክንህቦ። ታንክ ዩ ዮርዳ ሓፍተይ። ኣብ ቀፃሊ ከዓ እንዳተመላላእና ዮርዳ ክትሕግዝኒ ተስፋ ገብር ኣብ ቀፃሊ ከዓ፣ ምክንያቱ መብዛሕትኡ ግዜ ወዲ ተባዕታይ ጥራሕ ይቕበል ከሲስክናና ኣብ ዝሓለፈ እዋን። ሕጂ ከዓ ሓደ ሓደ ግዜ ወይ ወድን ጓልን ኮይንና ከዓ ኣሲስተንት እናገበርና ንኸይድ። እንታይ ዝኾን ስራሕ መሊሱ ይዓብን ይምዕብልን እሞ ታንክ ዩ። ክብርቲ ጋሻና መመላእታ ተለኪ ክበከ ግን፣ ሕቶ ክዛዝም ዕድል ተሂብክኒ ናይ ሕቶ መደብ በዚ ክዓፅዎ እሞ፣ ጋሻና ንዓኺ ክበከ እታ፣ ምክንያቱ ሕቶ በዚ ክዓፅዋ ሕቶ ኣሎ። ኣይ ቲንክ ሕቶ ኣለኩም ድዩ ወይ ላስት ሕቶ ዘለዎ ሕጂ ኣስማሪኖ ትምሸን ነርካ ሓንተ ወይ ሕቶ ገለላ ገለ ሕቶ ተዘየሎ ኮይኑ፣ ሕቶ ተዘይብልኩም ኮይኑ፣ እቲ ናይ መደብ ሕቶ ክንዓፅዎ ኢና። ግን ሓንሳ ንጋሻና ዕድል ክበ፣ ገለ ሓሳብ ክትህብ ስለ ኢዳ እውን ኣልዒላ ዘላ ኣብቲ ናይ ሓንቲ ወይ መመላእታ ክኸውን ይኽእል እዩ። ሕቶ ተለኩም ግን ሕጂ ኢድኩም ኣልዕሉ፣ ኣነ ከይደየብኩ ብድሕሪኣ። ድሓር ናይ ሕቶ መደብ ክንዓፅዎ ኢና። ታንክ ዩ ክብርቲ። ኦኬ፣ ኦኬ፣ ኦኬ። ዳርጋ ወዲና ኢና መስለኒ። ኣሁን ሓደ ክልተ ሕቶ፣ ክልተ ሕቶ ይኣኽለና እዩ። ነዊሕ ሰዓታት ቢልና ዳርጋ ዝተመለሰ ኮይኑ እውን ተደጋጋሚ ሕቶታት ዝተመለሰ ኮይኑ ተሰሚዑኒ ኣሎ። ካብ ሕጂ ስራሕ ኩላትና እዩ። እዚ ሕቶ ደቂ ኣንስትዮ ሕማም ኩላትና እዩ። ደቂ ኣንስትዮ ኣበይ ኣለዋ? ደቂ ኣንስትዮ ኣትሊስት ነዚ ሲትዌሽን እዚ ዝኾነ ዲፈረንስ ክገብራ ዝኽእላ ደቂ ኣንስትዮ ኣብ ምልላይ፣ ኣብ ምስሓብ፣ ኣብ ምእካብ ተራና ዓብዪ ተራ ክንፃወት ንክእል ኣለና ማለት እዩ። ከምዚ ኣንቶኒ ዶክተር ገብረ መስቀል ዝበሎ፣ ሞያ ዘለወን ደቂ ኣንስትዮ፣ ብፍላይ ደቂ ኣንስትዮ ሞያ ዘለወን ሓደ ናይ ብሓቂ ሕልናን ሞያን ዘማልኣ ደቂ ኣንስትዮ ነዚ ነገር እዚ ገለ ክስታይ ከምፃ ዝኽእላ ጆይን ክገብራና ሓግዙና። ንሕና ብዓቕምና ጭሩ ዝዓቕማ ትሕጎም እዩ ነገር ዘሎ ብዓቕምና ንፍትን ኣለና። ዓቕሚ ዘለወን ደቂ ኣንስትዮ ከዓ ከተላልዩና፣ ከተራኽቡና፣ ክትሕግዙና በዚ ኣጋጣሚ እዚ የማሕፅን ማለት እዩ። ሕቶ፣ ክልተ ሕቶ እኹል ይመስለኒ። ኣይ ቲንክ ተመሊሱ እዩ መብዛሕትኡ ሕቶ ብዓቕምና ማለት እዩ። የቐንየለይ ከዓ ናይ ብሓቂ ፅቡቅ ምሸት ኣምሲና። ስነ ስርዓት ዘለዎ፣ ፀርፊ ደይብሉ፣ ገለ ደይብሉ፣ ምትብባዕ ዘለዎ ኩሉ፣ ብጣዕሚ ፅቡቅ ምሸት ናይ ብሓቂ። ታንክ ዩ፣ የቐንየልና። ስፔሻሊ ኣድሚንስ፣ ከመይ ዓንተበይ ዝበሎ ደቂ ኣንስትዮ ዘለዎ ደረጃ ቦታ ወይ ከዓ ሓላፍነት ከፊ ኣይትኸፍእን እያ። ስለዚ ታንክ ዩ፣ የቐንየልና። ታንክ ዩ ነቢያት ሓፍትና። ሕጂ እውን ከምታ ብፍቓድ ናይ ጋሻና ክልተ ዕድል ክህብ እየ ሕቶ። ብፅሑፍ እንታይ መፃን ኣሎ መስለኪ? ክሲ ናባኽን ከዓ መፃን ኣሎ። ብቀዳማይ ንደቂ ተባዕትዮ ርእሲ ርእስና እንዲኽን ሃሪምክናና ተቐቢልና ኢና። ደሓን ተሓፂብና፣ ጨው ማይ ጌርና፣ ብኩሉ ጌርና። ንዓኽን ከዓ እንታይ ትመፀክና ኣላ መስለኪ? ንእግሪ መገዲ እያ ማለት እዩ። ኣብዚ ገዛ እዚ ሓንቲ ዋዕሮ ኣላ እሞ ሓድነትና ንበይና ስለምንታይ እንደ ይሕግዝኣ? ንዓኣ ከዓ ኣባ ሓግዝኣ። ኣብዚ መፅአን ከዓ ምስኣ ኮይነን ነቲ ክግበር ዝድሎ ዘሎ ጉባኤ ናይ ደቂ ኣንስትዮ ንወርሒ 6 ብዝያዳ እውን ንምዝኽኻር ጥራሕ ዘይኮነሲ ኣብቲ ስራሕ ምሳና ኮይነን ኣብዚኣ ንሓድነትና ዳ ዘይሕግዝኣ፣ ንዓኹም ከማን እቲ ድምፅኹም ከማን ሓንሳእ ምስ ኣቐመጥናዮ ነርና ዝብላ ኣብዚ ኣለዉ መዓት ኣለዋ። ክገርመክን ድምፅና መስለኒ ክስታይ ገይርወን እዩ። ድምፂ ናይዘን ዋዕሮታት ኢና ንደሊ እሞ በጃኽን ምዛ ሓፍትና ሓድነትና ኮንክን ደኣ እዚ ገዛ ከም ገለ ደይ ትገብሮ እብላ ኣለዋ እሞ ኣነ ክሳይ እየ ደቕርብ ዘለኹ። እታ ተዋሃበት መልእኽቲ እየ ደቕርብ ዘለኹ። ኣይ ሆፕ ተረዲእክና ንክትኮና። ኣዝማሪኖ ኣለኻ ዶ? ኣነ ኣብኡ ከለኹ መልእኽቲ እየ ደመሓላልፍ ዘለኹ ያ ጀማዓ፣ መልእኽቲ። እዋ፣ ኣዝማሪኖ ናትካ ዘይትገብር ዳ ካባይ ሰሪቕካ እቲ መልእኽቲ ተመሓላልፎ። ናትካ ዘይትገብር። እ? ቀጣፊ። ደሓን እዩ፣ ናይ ሓውኻ ምስራቕ ደሓን እዩ። እንቋዕ ካብ ወያነ ይሰረቕኩ እምበር ካብ ሓወይስ ደሓን እዩ። Anyway, ብራቮ፣ good job ሓይሊ መንእሰይ፣ ብራቮ። እወ፣ ክመጻ ኣለወን። ኣነ በዚ ኣጋጣሚ ክመጻ ኣለወን። እዚ ሩም ሕድሪ ጀጋኑና ብዙሕ ፕሮግረስ እዩ ዝገብር። ኣንቲ ወይ እውን ጠቒሰ እየ። ሓንቲ ሓድነትና ምስ ክልተ ሰለስተ ምስ መጻብዕ ዝቑጸራ ጥራሕ ኢና ኣብዚ። ስለዚ እቲ ኢኳሊቲ ናይ ኩሉ እንድሕር ኮይኑ እቲ ዝሓተክን ዝነበርኩ ሕቶ፣ ሶ ኢኩቲ ኣብ ኩሉ መዳይ፣ ስርሓ ገዲፋ፣ ኩላና ስራሕና ገዲፍና ገለ ኢና ኣብዚ 8 ሰዓት፣ 10 ሰዓት፣ ገሊኦም ሶሪ 15 ሰዓት፣ ንሳ ከዓ ለይትን ቀትርን። ሕጂ፣ እቲ ኢኳሊቲ ኣብ ኩሉ ክኸውን ኣለዎ ድብል ርእይቶ ኣለኒ ማለት እዩ። ኣብ ምዛ ናይ ሓይሊ መንእሰይ እሰማማዕ እየ። ኣብዚ ኩሉ መግለፂ ክትብዮ ዝወዓልኪ ነብያት፣ ኣነ እዚ ገለ ዝሓተቱ ሕቶታት ደቂ ኣንስትዮ ሲ ምስ ህግደፍ እየን ንሕና ንሱ ዝብላ ዘለዋ ነይረን፣ ነይረን እምበር የለዋን። ሕጂ ክገርመኩም ኣነሲ፣ ኣደንጊጾምኒ ሓድሽ ዓመት፣ ኣደንጊጾምኒ ጥራሕ ዘይኮኑስ ሓደ ዓርከይ እዩ እቲ ደራፋይ ወዲ ሃለቃ ይበሃል ከይደ ነይረ። ሕጂ፣ ብቃልዕ ምግባር ገዲፎሞ እዮም። እቲ ህግደፍሲ ንባዕሉ ማእዝኑ ማህንኑ ስኢኑ ስለ ዘሎ ብቃልዕ ምግባር ገዲፎሞ፣ በቲ ንወዲ ሃለቃ ክርኢ በቲ ከዓ እስኪ ከመይ እዮም ዘለዉ ኩነታቶም ክሪኦም ኢለ ከይደ ናብቲ ሓድሽ ዓመት። በርቂ ሓድሽ ዓመት ንሕና ንሱ ባንዴራ ካብ እግረን ስጋብ ርእሰን፣ ተጠቕሊለን ዝመጻ ደቂ ኣንስትዮ እዩ ዝምዕርግ ነይሩ። ዋላ እታ ባንዴራ እውን ኣይገበርዋን ይገርመኩም። እቲ ቆንስል ካልኣዩ እሱ ነይሩ ኣደንጊጾምኒ። መጀመርታ 10 ዝኾኑ ሰባት ነይሮም፣ ግን ተስፋ ኣይትቑረጹ ደሓን ኮፍ ንበል እሞ ክመጹ እዮም ደሓን እናበልኩ ኣተባቢዐዮም ኣደንጊጾምኒ። ይገርመኩም ኣብ ሓዘን ኣለዉ ማለት እዩ። ሕጂ እተን ደቂ ኣንስትዮ ኣሕዋትና ምስ ህግደፍ ዝነበራ ስሒበን እየን። በዚ ኣጋጣሚ ክትፈልጥዎ ዘለኩም ኣብ ኩሉ ኩርናዓት ዓለም ከዓ ከምኡ እዩ ዘሎ። ሕጂ፣ ብምንታይ ክንትልክዕኦ ደቂ ኣንስትዮ ኣብ ቃልሲ ውሑዳት እየን? ብምንታይ እዩ ዝልካዕ ዘሎ? ኣነ ይገርመኒ ኣሎ። ደቂ ኣንስትዮ ሲ እንታይ ዓይነት ስታቲስቲክስ ተጠቒምኩም ኢኽን ወይ ኢኹም? ኢንጀነራል ንስኺ ጋሻ ስለ ዝኾንኪ ክትምልስ እያ። እንታይ እዩ እቲ መክዒ ናይ ደቂ ኣንስትዮ ውሑዳት እየን ኣብ ቃልሲ ኣብዚ ተቃውሞ? ኣነ፣ ኢንፋክት the other way around እየ ዝሪኦ። ደቂ ኣንስትዮ፣ ኣናብስ ኣሕዋትና ከም ዝኸማኺ ነብያ ተቢዐን ብቓልዕ ይቃለሳ ኣለዋ። እስኻትክን ከመይ ጌርክን ኢኽን ትዕቅንኦ ዘለኽን? ሕጂ እቲ ዋሕዲ ኣሎ ዝበሃል ናይ ደቂ ኣንስትዮ በዚ ሩምና እንተኮይኑ ኦኬ፣ ኣብ ሩምና ዋሕዲ ኣሎ። ኢንጀነራል ግን ኣነ ዋሕዲ ዘሎ ኮይኑ ኣይስምዓኒ እዩ ዘሎ። ብሕልፊ እዚ ሕጂ እዚ ርኹስ ኢሳያስ ማእዝኑ ምስ ኣስሓቶ ንህዝቢ፣ ቀዳሞት ኣብ ስዊዘርላንድ ሕጂ ሓንቲ ተባዕ ጓል ኣንስተይቲ እያ። ነታ ናይ ደቂ ኣንስትዮ ይኹን ነቲ ኣምባሳደር ብክልተ እግሩ ጠጠው ከም ዘይብል ዝገበሮ ብሕቶን ርእይቶን። ሕጂ ኣበይ ዘሎ? እንታይ እቲ መዐቀኒ ኢኹም፣ ደቂ ኣንስትዮ ውሑዳት እየን ዝበሃል ዘሎ? ይገርመኒ ኣሎ እሞ፣ ብጣዕሚ ጽቡቕ፣ ትሕዝቶ ዘለዎ፣ መልእኽቲ ከተመሓላልፍ ዘለኺ፣ ንስኽን ግሩፕኽን ማለት እዩ ነብያት ሓፍተይ። ኣየናይ እቲ መለክዒ ደቂ ኣንስትዮ ኣብ ደገ ኣይቃወማን እየን ዘለዋ ድዩ? ብኸመይ ትዕቀን? እንታይ ዓይነት ስታቲስቲክስ ወይ ዳታ ክትጥቀማ ዘለኻ? Thank you. ኦኬ። ነብያት ሓፍተይ። ኦኬ። ሃሎ፣ ይስማዕ ኣለኹ ዶ? ይስማዕ ኣለኹ ዶ? ግርም። ግርም። ኦኬ። መጀመርያ thank you የቐኒለይ ኩላ ኣብዛ ኣድሚን ዘላ ምሳኹም ዘላ፣ ናይ ኩላና ስራሕ ትሰርሕ ኣላ። ስለዚ፣ she do really good job. Thank you. ሓገዝቲ ከዓ መሊአን ኣለዋ ክመፃ እየን። ዋዕ። Anyway፣ እዛ ዝሓተትካዮ ሕቶ፣ እንታይ ዓይነት ስታቲስቲክስ ወይ ከዓ እንታይ ዓይነት መዐቀኒታት ከም ትጥቀማ ዘለኻ ትብለና ኣላ። ብቁፅሪ እቲ ኳሊቲ ይርከብ ኣሎ፣ እቲ ማስ ግና እቲ ቁፅሪ የለዋን። ንኣብነት ሕጂ፣ ኣብዛ ዘለኹዎ ዓዲ ምስቶም መንእሰያት ኣብዚ ከባቢ ዘሎ ኣብዛ ዓዲ ዘሎ ምስቶም ኣሕዋተይ፣ ኣብ ኣኼባ ድዩ ኣብ ዝተፈላለዩ ንጥፈታት ናይ ደንበ ፍትሒ ክሳተፍ ከለኹ ካልአይተይ ሳልሰይተይ እንተረኺበ መን ከማይ። ኦኬ፣ ኣትሊስት ሓደ 10 ሰባት እንተዝረክብ ነይረ ኣብዚ ዓዲ፣ ነዚ ዓዲ ዘለና ግምጥል መበልና። ስለዚ እቲ ስታቲስቲክስ ብቁፅሪ ኳሊቲ ኣለዋ፣ ቁፅሪ ግና የለን። እቲ ኳሊትነት ብዝሒ እንድሕር ደይብሉ እንዳተዳኸመ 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 እዩ ከም ዝጠፍእ። ስለዚ እቲ ምድኻም ከዓ ብወገን ደቂ ተባዕትዮ፣ እዞም ኣሕዋትና ኣብቲ ደንበ ፍትሒ ዘለኹም፣ ብወገን ህግደፍ ዝወርደና ፅፍዒት፣ ብወገን ናብራና ሓዳርና ክንበኩር ከለና ኣብ ፈቐዶ ደንበ ፍትሒ ኣኼባታት ንሳተፍ ነጥፍኦ ግዜ፣ እቲ ቻለንጅን እኮ፣ ኦኬ፣ ብሰለስተ ኣርባዕተ ዓይነት ቻለንጅ በጢስና ኢና ምሳኻትኩም ጠጠው ኢልና ዘለና። ስለዚ ነዚ ነገራት እዚ እንድሕሪ ተማሊሒ ኣብ ብዝሒ፣ ብዝሒ ኳሊቲ ክትረክብ ኢኻ ማለት እዩ። እቲ ብዝሒ እንድሕር መፅዩ እቲ ለውጢ ይመፅእ፣ እቲ ምስማዕ ይመፅእ፣ እቲ ምቕያር ይመፅእ፣ መራሒ ትረክብ፣ እቲ ፕሮሞሽን ይመፅእ፣ ኩሉ ነገር ይመፅእ ማለት እዩ። ስለዚ ኳንቲቲ የብልናን፣ እቲ የለን፣ ብዝሒ ደቂ ኣንስትዮ የለዋን፣ ብኡ ንዓቅኖ እየ ክብል ዝደሊ። እተን ደቂ ኣንስትዮ ከዓ ሕጂ የለዋን እንብሎ ዘለና፣ ሕጂ የለዋን፣ ምስ ህግደፍሲ የለዋን ንብሎ፣ ንሓቅኻ ፅቡቅ ኣለኻ። ምክንያቱ ንሕና ደቂ ኣንስትዮ ናሽናሊስት ኢና። በቃ ዓደይ፣ ሃገረይ፣ ደቀይ፣ ህዝበይ ከምኡ ኢና ንብል። እዚ ናይ ኢትዮጵያን ናይ ኤርትራን ዘጋጠመ ጉዳይ ንሱ ብዙሓት ደቂ ኣንስትዮ ብናሽናል ብልቢ፣ እዞም ዓጋም እዚኦም፣ እዞም ተቃወምቲ እዚኦም፣ እዞም ከምዚ ኢሎም ኢለን ልበን ክስታይን ዘጥፍኡለን፣ እዚ ነገር እዚ ተጋሂዱ ምስ ረኣይኦ ርኩምሽ ኢለን ኣብ ገዝኦም ኮፍ ዝብላ ከም ዝብላ ገይሩ፣ እቲ ናሽናሊዝም ዝበሃል ኣብ ውሽጠን ሒዘንኦ ማለት እዩ። ስለዚ በዚኣ ክምልሳ ይኽእል ማለት እያ፣ መልሲ ተመሊሳ ትኸውን ተስፋ ገብር። ስለዚ እቲ ኳንቲቲ የለን። ኣብ ብዝሒ ኳንቲቲ፣ ብዝሒ ደቂ ኣንስትዮ፣ ብዝሒ ኳሊቲ ክርከብ ስለ ዝኽእል እያ፣ ብኣ ክምልሳ ይኽእል ማለት እዩ። ስለዚ I think መሊሳ እያ መስለኒ። Is that right? Okay. ማይክ ፍሪ በሉ። ታንክ ዩ፣ ታንክ ዩ። ክንቅፅል ኢና። ኦኬ፣ ክብሮም ኢኻ መስለኒ ኣብ ሪጋ ዘለኻ። ንስለ ሓቂ ምንባር፣ ተዘይተጋጌ ክብሮም ድዩ? ኖ፣ ኦኬ፣ ክብሮም እያ። ንስለ ሓቂ ምንባር። ኦኬ፣ ማይክ ንዓኻ። ንስለ ሓቂ ምንባር። ክልተ ሕቶ ዕድል ይበናና ኣለዋ። መንሱራ፣ ንስለ ሓቂ፣ I think፣ ኦኬ፣ ንስለ ሓቂ እንድሕር ደየለኻ ኮንካ፣ ንስለ ሓቂ የለኻን? መንሱራ? ኣለኹ፣ ኣለኹ። ስማዕ እንተለኹ እስከ ሓደ ሓደ። ስማዕ ኣለኹ ዶ? ስማዕ ኣለኻ። ኦኬ፣ go on። ኦኬ፣ ኦኬ፣ ጽቡቕ። ርሑስ ሓድሽ ዓመት፣ ርሑስ ኣውደ ዓመት ካብ ናይ ሓበሻ ንኩልኩም ገዛና ካብ ላዕሊ ክሳብ ታሕቲ። ኣነ እኳ ሕቶ ኣይኮነትን፣ ከም ዝቕርብ ከም ሓውሲ ርእይቶ እያ ወይ ከዓ ከም መዘኻኸሪ እየ ነዘን ኣሕዋትና ታሽሙ ክብለን ደለ። ኣነ ስታይ ክብል ምደለኹ፣ ነዚ ዝገብሮ ዘለዋ ብጣዕሚ ብጣዕሚ ከመስግነን ደሊ። ናይ ብሓቂ ዋዓሩ ዝኾነ ኣሕዋት እየን ዘለዋና። ጀሚረንኦ ዘለዋ ካብ ዓወት ኣብቲ ዝደልዮ ሓሳብ ክበፅሐለን ተስፋ ገብር። ግን ከምዚ ኩሉ ሻዕ ንብሎ ኣብዚ ኣብ ወርሒ 6 ዝብልኦ ዘለዋ፣ እቲ ከዓ እቲ ናይ መወዳእታ ናይ ምጥርናፍ ታሽሞን ኣብ ዝገብራሉ ግዜ ኩሉ ሻዕ መቸም ከምዚ ዓይነት ነገር ከተቕውም ከለኻ ክትኣልዮ ትደሊ ነገር ስለ ዘሎ እዩ። እቲ ክትኣልዮ ዝደለኻ ነገር ወይ ትቃወሞ ኣካል ስለ ዘለካ እዩ። ስለዚ ካብቲ ትቃወሞ ዘለኻ ኣካል ኩሉ ሻዕ ተቃውሞን ዕንቅፋትን ከጋጥመካ ስለ ዝኽእል ኣብቲ ሽዑ ዝግበረ ናይ ኣመራርፃ ስርዓተን ውሕሉል ዝኾነ ጥንቃቐታት ክራ ካብቲ ካልኣይ ወገን ወይ ካብቲ ተፃራሪ ወገን ዝተፈላለየ ነገር ተፃብኦታትን ምፅምባራትን ጌርካ ነቲ ናተን መንገዲ ናብ ዘይተደልየ መንገዲ ከምርሕ ዝኽእል ሽርሕታት ክግበር ስለ ዝኽእል ዝያዳ እውን ኣብ ሜድያ ከምዚ ተባሂሉ ብዙሕ ዝረበሉ ከሎ ዝያዳ ንክዳለዉ ዕድል ስለ ዝህብ ጥንቃቐታት ብምግባር ከምዚ ኣብ በረድ ዝተሃንፀ ነገር ካይከውን ውሕሉል ብዝኾነ ጥንቃቐ ነቲ ዝመፅእ ብደገ ዝመፅእ ከማን ነቲ ሕማቅካ ዝዘሊ ከማን ከተወግዶ ወይ ክትኣልዮ ዘይኮነ ኣብ ውሽጥኻ ኣትዩ ክቕየረሉ ዝኽእል ኣብነት ክትፈጥር ክትክእል ኣለካ። ከተርሕቆ ኣይኮንካን ዘለካ፣ ግን ብውሕሉል ዝኾነ ኣገባብ ኣመራርፃኻን ክኣልዩኻ ዝኽእሉ ሰባት ክትመርፅ ከለኻ ነቲ መንገድኻ ዘዐውት ክኸውን መታን ጥንቃቐ ክገብራ ካብ ከምዚ ዓይነት ተፃብኦታት ጉርሕ ኢለን ክፀንሓ ንምባል እየ። ከምታ ሽሙ ክበን ደልየ ናይ ብሓቂ ዋዕሮ ዝኾንኩን ኣሕዋት ኣለኽናና ኣብ ጎኒ ኸይና ኩሉ ሻዕ ክብል እየ ዝደሊ። ስለዚ ኣይትሕመቓ፣ እዚኣ ንክብለኒ ኢለ ሕቶ የብለይን። ብጣዕሚ ሕጉስ እየ በቲ መንገደን ማለት እዩ። ስለዚ ማይክ ፍሪ፣ ጥንቃቐ ጥራይ ኣይትሕመቓ። ታንኪዩ ያዕቆብ ሓውና፣ ታንኪዩ። ድምፅኻ ሕጂ ክስታይ ገይረ እታ ኒክኔም ናይ ክብሮም ሓውና መሲላትኒ። ኦኬ፣ ታንኪዩ። ስማዕ ኣለኹ ክኸውን ተስፋ ገብር። ከምታ ኣጋይሽና እውን እስከ ግርማይ ክንቅርቅረካ ዶ? ግርማይ፣ ድሕሪ ግርማይ ሕቶ ይቅበልኒ እያ። ግርማይ ጀርመኒ ኣለኻ ዲኻ? ጀርመኒ ክንቅርቅረካ እምበር ኣባኻ ዳርጋ ኣብቂዕና ኢና ነርና። ሕቶ ግን ክንቅርቅረካ ኢና። መንሱራ 77፣ መንሱራ 77። ሰላም ሰላም ሰላም፣ ከመይ ኣምሲኹም ኩላትኩም? ካብ ላዕሊ ስጋብ ታሕቲ ርሑስ ሓድሽ ዓመት መባልዕትና ክገብረልና ንምነ። ሶሪ፣ ኣነ ምዘን ክቡራት ኣሕዋት ዋዕሮታት ምስአን እንደ ክህሉ ነይሩኒ፣ ግን ኣጋጣሚ ኮይኑ ወፅየ ስለ ዝነበርኩ ሓንሳብ ኣትየ ነይረ፣ ግን ኮኔክሽን ሕማቕ ስለ ዝነበረ ክኣቱ ይከኣልኩን ማለት እዩ። ብዝኾነ ግን ኣነ ሕቶ ይብለይኒ፣ ምክንያቱ ምስአን ኮይነ ክኣቱ እየ ዝግባኣኒ ነይሩ። ብጣዕሚ ብጣዕሚ ከዓ ፅቡቕ ኣምሲኹም ከም ዘምሰኹም እዚ ትብዎ ዘለኹም ሓበሬታ እዩ ማለት እዩ። ኣነ ስለ ዘይሰማዕክዎ ግን ኣነ ከዓ ይተኣማመን እየ በዘን ዋዕሮታት መቃልስተይ፣ ናይ ብሓቂ ይኮርዕ ብኣኣተን። ስለዚ እቲ ዝሃብኩምና ዕድል ከመስግን ደልየ እየ። ብቐዳማይ ኣትየ ነይረ እየ፣ ብድምፀይ ትፈልጡን ኣለኹም፣ ፍሮይን ባይረ እየ ዝበሃል ማለት እዩ። መንሱራ ከዓ ኢለ ኣቱ ኣለኹ። ብዝኾነ ብጣዕሚ ብጣዕሚ እዩ ደስ ዝብለና ከምዚ ጌርኩም ኣብዚ ሩም እንዳፀዋዕኩም ምትብባዕኩም፣ ኩሉ ነገራት ምግባርኩም ብጣዕሚ ብጣዕሚ ከየመስገና ክንሓልፍ ኣይንደልን፣ ምስጋና እዩ። ዋላ እኳ ኣብ መንጎ ተቃለስቲ ምምስጋን እንተዘየለ ግን ከዓ ዝገበረልካ እንታይ ዝበሃል ምስላታት ስለ ዘሎ ብጣዕሚ ብጣዕሚ ከነመስግነኩም ንደሊ። ከምዚ ጌርኩም ምትብባዕኩም እተን ዋዕሮታት ማስተይ ኢለንኦ ስለ ዝኾና ኩሉ ናብኡ ተመሊሰ ክደግሞ ኣይደልን። ምክንያቱ ተኣምኖ ልኢኽካስ እንታይ ተሪፍኒ ትበል እንድዩ። ይኣምነን እየ ብጣዕሚ ተባዓት ዝኾና ሓያላት ዝኾና መቃልስቲ እየን ናይ ብሓቂ። ከምቲ ክበሃል ዝፀንሐ ከዓ ኣብዛ መጨረሻ እንድየ ሰሚዐያ ነቡ ክትምልስ እተን ናይ ደቂ ኣንስትዮ ስለምንታይ ውሒደት ኣብዚ ተሳትፎ ናይ ቃልሲ ገለ ትብል ነይራ እሞኒ፣ ውሑዳት ኣይኮንናን፣ ውሑዳት ኣይኮንናን ብዘይ ቃል ዓለም። ቁፅሪ ይኮነን ከዓ እቲ ወሳኒ፣ እንታይ ደኣ እቲ ወሳኒ፣ እቲ ሓቦን እቲ ኒሕን እቲ ኩሉ እንድሕር ኣሎ ኮይኑ ዋላ ሓንቲ ውሒድካ ኣይኮንካን ትውሕድ። እቲ ዝግበር ቃልሲ ኣብ ኩሉ ከተማልኦን ኣብ ኩሉ ከዓኒ ብተገዳስነት ክትቃለሰሉን ከም ትኽእል ስለ ዝኣምን፣ እቲ ኣብ መንጎ ተቃለስቲ ደንበ ፍትሒ ሒደት ደቂ ኣንስትዮ ክበሃል ምስ ናይ ህግደፍ ኣወዳዲርካ እንተዘይኮይኑ ንሕና ውሑዳት ኣይኮንናን። ዋላ ደኣ ብቁፅሪ ንውሓድ እምበር በቲ ንሕና ብሞራልን ብሕልናን ንቃለሶ ስለ ዝኾነ ንዕኡ ኣነ ሒደት ኢለ ክስታይ ኣይገብሮን ማለት እዩ። ስለዚ እዘን ኣብዚ ዘምሰያ ንዓይ ክንዲ ሽሕ እየን፣ ናይ ብሓቂ ክንዲ ሽሕ። ክንድተን ኣብ ጓይላ ህግደፍ ዝስዕስዐኦ ሙሉእ ለይቲ ዝሓድርኦ ብሚልዮናት ዝቁፀራ እዘን ሰለስተ ኣርባዕተ ዋዕሮታት ኣብዚ ግን ክስፈናታተን እየን ንሳተን ንዓይ ማለት እዩ። ምክንያቱ ብዓይኒ ሕልና፣ ብዓይኒ ሓልዮት ናይ ህዝቢ፣ ብዓይኒ ፍቅሪ ናይ ሃገር ተዋሒጠን ዝቃለሳ ከም ምህላወን ስለ ዝፈልጥ ማለት እዩ። ስለዚ ኣነ የቐንየልና ክብል ኢለ እየ ኣትየ፣ ከመስግን ኢለ እየ ኣትየ። ምክንያቱ ስለ ዘይሰማዕክዎ ኣብኢታትካ ሕቶ የብለይኒ። ምክንያቱ ኣነ እቲ ክሓቶ ዝግባኣኒ ምስአን ኮይነ ክምልስ እዩ ዝግባኣኒ እሞኒ፣ ናይ ብሓቂ እቲ ተባብዑና ዘለኹም፣ እቲ ሞራል ትህቡና ዘለኹም ከዓ ነዚ ዝመፅእ ዘሎ ሰሚናር እውን ኩላትኩም ንስኻትኩም ተዓጢቕኩም ምሳና ውራይና ኢልኩም ሒዝኩም ብኩሉ መልክዓቱ ክትተሓባበሩና ኢና ንደሊ። ምክንያቱ ኩሉ ነገራት እርኢ ኣለኹ ኣብዚ ገዛ ብጣዕሚ ሓያላት ዝኾንኩም ሰባት ኣለኹም እሞ ነዚ ንብገሶ ዘለና ናይ ኣዴታት ተበግሶ ከዓ ናትኩም ተሳታፍነት ዕዙዝ ስለ ዝኾነ ክትሕግዙና ብሙሉእ ሕልና ንማሕፅነኩም ማለት እዩ። ስለዚ ሰሰናይ ንዓኹም፣ ቀኒየልና ብጣዕሚ። ኣትን ዋዕሮታት ከዓ ኣጆኽን ክንዕወት ኢና ከዓ። ሰሰናይ ንዓኹም፣ ሰላም ምሸት። ታንኪዩ ታንኪዩ ፍረወይኒ። ሰላም ምሸት ንዓኺ ከማን። ታንኪዩ። ኣዝማሪኖ፣ ላስት ኩዌሽን፣ ናይ መጠረሽታ ሕቶ ንኣዝማሪኖ ክበ፣ ናይ መጠረሽታ ሕቶ ኣዝማሪኖ፣ ማይክ ንዓኻ ክብራዊ። ኣነ እስማዕ ኣለኹ ዶ? እስማዕ ኣለኹ ዶ? ሓይሊ መንእሰይ እስማዕ ኣለኹ ዶ? ሕቶ ወዲእና ኢና ምስ በልካስ ናብ ርእይቶ እየ ክኸይድ ኢለ ኣልዒለ። ሕቶ ተወዲኡ ኮይኑ ሕቶ ናብ ርእይቶ። ሕቶ ተለካ ኣዝማሪኖ፣ you can go። ሕቶ የብለይን። ሕቶ የብልካን? ኖ። ኦኬ፣ ደሓን ኢድካ ኣልዒልካ እሞ ጽናሕ፣ ኣልዒልካ እሞ ጽናሕ እሞ እታ ናይ ሕቶ መደብ ክዛዝማ፣ ኢድካ እሞ ሓፍ ኣብል፣ I will give you the first ንዓኻ ክበካ። ኦኬ፣ ታንክ ዩ ኣዝማሪኖ። ኣኽለኒ ሓጊዘ እየ መቸም እንታይ ሰለስተ ኣርባዕተ ግዜ ሓቲተ እየ፣ ኣኽለኒ። ኦ፣ ታንክ ዩ፣ ታንክ ዩ ኣዝማሪኖ፣ ታንክ ዩ ኩልኹም፣ ኩልኹም ኣብዚ ናይ ሎሚ መደብ ኣብ ሕቶን መልስን ዝተሳተፍኩም የቐንየልና። እሞ በዚ ኣጋጣሚ እዚ ሕጂ እውን ደጊምና ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተሳተፍትን ተኸታተልትን ናይ ገዛና ንሓፍትና ክብርቲ ነቢያት ክፋሉ ከመስግና ይፈቱ። ከምኡ እውን ንኩለን መቃልስታ ምስኣ ዘምሰያ ከም በዓል ራይሞ፣ ኩለን ኮታ ፍረወይኒ፣ ኩልኽን በቢ ሪምና ከመስግነክን ፈቱ። ሕጂ እውን ደጊመ ና ክብርቲ ጋሻና፣ እቲ ኩሉ ሕቶታት ንምምላስ ጥራሕ ዘይኮነ፣ ዋላ ነቲ ብሕጂ ዝመጽእ ዘሎ ንወርሒ 6 ትኸድኦ ዘለኽን፣ ተስፋ ከይቆረጽክን ብምሉእ ሓይሊ እውን ትሰርሓ ዘለኽን፣ ሕጂ እውን ዓወትን ኣሳልጦን፣ ንምሉእ ህዝቢ ኤርትራ ራህዋን ዘምጽእ ጉዕዞ ክኾነልክን ይምነ። ኣብ ቀጻሊ ከኣ በዚ ህዝብና ሒዝዎ ዘሎ ቃልሲ ብተፈላለየ ኣርእስቲ እውን ክትመጻና እውን ስለ ትኽእላ፣ ንሓፍትና ሰላም ግን ናይ መጠረሽታ ወይ ንሓፍትና ነቢያት ካብቲ ዘለዓለቶ ኣርእስትን ካብቲ ዝተለዓለ ሕቶታትን ዝተረስዐ ነገራት ክህሉ እውን ስለ ዝኽእል፣ ኣብኡ ከላ እውን ንእግሪ መገዳ ንህዝቢ ኤርትራን ብፍላይ ንተቐመጥቲ ኤውሮፓ ደቂ ኣንስትዮ ዘለኪ መልእኽቲ ከተመሓላልፊ በዚ ኣጋጣሚ እዚ መድረኽ ንዓኺ ክብርቲ ጋሻና ነቢያት። ኦኬ፣ ኦኬ። ኦኬ፣ ጉድ፣ ጉድ። የቐንየለይ። ናይ ብሓቂ ዓብዪ ምስጋና እየ ዘለኒ። ዓብዪ ምስጋና፣ ዓብዪ ክብረት፣ ዓብዪ ምትብባዕ ረኺብና ኣለና። ናይ ብሓቂ፣ ናይ ብሓቂ ኣነ ንመጀመርታ እዋነ ኣብ ፓልቶክ ቀሪበ ከምዚ ዓይነት ክስታያት ዝገብር ዘለኹ። ናይ ብሓቂ ከዓ ፅቡቅ ረኺበዮ። ስነ ስርዓት ዝመልኦ፣ ምትብባዕ ዝመልኦ ረኺበዮ። ናይ ብሓቂ ደስ ኢሉኒ። እቲ ብዓቕመይ ዝፈቐዶ ሕቶታት ዝሓተትኩምና ከዓ I hope መሊሰ ይኸውን ተስፋ እገብር። ብዓቕመይ ብደረጃይ ማለት። ስለዚ የቐንየለይ፣ ክብረት ይሃበለይ ክብለኩም ይደሊ። ኣድሚናት ናይ ብሓቂ ንፉዓት ኣመሓደርቲ፣ በዚ የቐንየለይ፣ ክብረት ይሃበለይ። በዚ ኣጋጣሚ ኩልኽን ደቂ ኣንስትዮ ኣብ ፌስቡክ እውን I think ኦንላይን ተመሓላልፎ ኣለኹም ትሰምዓ ዘለኽን ደቂ ኣንስትዮ ኣብ ኣውሮጳ ዘለኽን፣ ንዓና ኮንታክት ክትገብራና ትኽእላ ኢኽን። ብዝተፈላለየ ማሕበራት ኣብ ዝተፈላለየ ዓድታት ወከልታት ኣለዋና ደቂ ኣንስትዮ። ስለዚ ንሕና ኮንታክት ክትገብራና ትኽእላ ኢኽን። ድሮ ኣብ ፌስቡክ ሸር ንገብሮ ኣለና፣ ፖስት እዚ ኣድቨርታይዝ ናትና ማለት እዩ። ብኡ እውን ክትረኽባና ትኽእላ ኢኽን። እቲ ኣብ ሬድዮ ኤረና እውን ፅባሕ ኣሎ፣ እዘን ኣዴታትና ታሽሙ ዝገብርኦ ብብዙሕ መንገዲ ክትረኽባና ትኽእላ ኢኽን። ስለዚ please join us። ዝኾነ ዲፈረንስ ክንገብር፣ ዝኾነ ለውጢ ክንገብር፣ ስደትና ክሓፅር፣ ምረትና ክሓፅር፣ ጆይን ክትገብራና በዚ ኣጋጣሚ እዚ እንታይ መጨረሻ ብጣዕሚ እየ ተሓጒሰ ዶክተር ገብረ መስቀል ኣብዚ ምርካበይ። ካብ ሕፃንነተይ ናተይ ኣርኣያ ኢንስፓየር ዝኾነ ምሁር እዩ። ገብረ መስቀል ክበሃል ከሎ እየ ዝፈልጦ። ስለዚ በዚ ኣጋጣሚ እዚ ክሰምዓኒ እንድሕር ሃሊኻ ብጣዕሚ ኣብ ዝተዋሃብቲ ኣብዚ ምህላውካ ማለት እዩ። የቐንየለይ፣ ክብረት ይሃበለይ ከዓ ክብለካ ይደሊ ማለት እዩ። ኢብን ጎተና ሃይሎ ከመይ? ስለዚ ብጣዕሚ ምርካበይ ኣብዚ ንዓኻትኩም ከዓ ዓበይቲ መምሃራነይ ዓበይቲ ኢንስፓየር ዝገበርኩምኒ ደስ ይብለኒ ማለት እዩ። ስለዚ የቐንየልና፣ ክብረት ይሃበለይ ይብለኩም። ብስም ኩለን ብስም ደቂ ኣንስትዮ ኣብዚ ዘለዋ ምሳይ ተሓገዛኒ ኣጆኽ ዝብላኒ ከነውርሰኪ ዝብላና ከዓ ኣተን ከዓ ኣመስግኑለይ ማለት እዩ። ስለዚ ታንክ ዩ። ብሩኽ ምሸት፣ ብሩኽ ለይቲ። ታንክ ዩ፣ ታንክ ዩ። ኣሜን። ንዓኺ ከማን ዓወትን ኣሳልጦን ይግበረልኪ። ንኩለን ብፆትኪ እውን ሕጂ እውን ኣብ ጎንኽን ኣለና። ከም ገድሪ ጀጋኑናን መብዛሕትኡ ዝከታተልን ዝሰምዕን ዘሎ ኤርትራዊ እውን ነዚ ተበግሶ እዚ ኣብ ዝሓለፈ 20 ገለን ዓመት እዩ ተፀቢዎ። እንተመፀ እውን ኣይደንጉየን። ሕጂ ከማን ኣብ ኤርትራ እንድሕር ብ48 ሰዓት ክንከይድ ኢና ኢሎም፣ ንሕና ከዓ ብ72 ሰዓት ክንከይድ ኢና። ኣጆኽን። ነቲ ሶም ዝወስድዎ እንድሕር ውሒድዎም 70 ገለን 80 ገለን ሰዓት ክንገብሮ ኢና። ፀገም የብልናን ማለት እዩ። ንዓኽን ሒዝና ኣይክንደክምን ኢና። ፈፂምና ኣይክንደክምን ኢና። ሕጂ እውን ኣጆኽን ቃልስኽን ኣባራትዓ። እዚ ህዝቢ እዚ ፍረ ፃምኡ ዘይረኸበ ህዝቢ ክሳብ ሕጂ ዝሳቐ ዘሎ ህዝቢ እዩ። እንተኾነ ግን ስቃይ ከብቅዕ እዩ እንድሕር ኢላ ሓንቲ ኣደ ገዛ እውን ራህዋ ትረክብ እያ። You know? ከምቲ ብቐዳማይ ዝበልናዮ ሕጂ እውን ዲኖሞ ናይ ቃልሲ ጥራሕ ዘይኮንክን ዲኖሞ ናይቲ ሕብረተሰብ ብምሉእ ኢኽን። ነታ ብልፅግቲ ሃገር ፅባሕ ክንሃንፃ እንደልደልና ንዓኽን ሒዝና እዩ። እስኽን ተፍሪኦ ውላድ እዩ እቲ ተረካቢ ሕድሪ ናይ ፅባሕ። That's why እዚ ሒዝክንኦ ዘለኽን ሕጂ እውን ነተን ንኣሽቱ መንእሰያት ደቂ ኣንስትዮ ኣብ ኤውሮፓ ብፍላይ ተወሊደን ዝዓበያ ኣብኣተን ፎከስ እንተጌርክን እውን ኣብኡ እውን ዝተሓብአ ሓይሊ ኤርትራውያን ኣሎ። ክሳብ ሕጂ ማይ ዘይጠዓመ፣ ማይ ዘይጠዓመ፣ ኣብ ዝሓለፈ 25 27 ዓመት ዝተወለዳ ደቂ ኣንስትዮ ኣብ ኤውሮፓ ኣገዳሲ ተራ ክፃወታ እውን ስለ ዝኽእላ ብላምባዲና ጌርክን ድለየን፣ ብላምባዲና ጌርክን ድለየን። ንሕና እውን ክንተሓባበረክን ኢና ማለት እዩ። ነተን ንፈልጠን ኣብ ጎንና ዘለዋ ኣድራሻኽን ክንሕብረና። እሞ በዚ ናይ ሎሚ ዝነበረ መደብና ብጣዕሚ ሕጉሳት ኢና። ክንቅፅል ከዓ ኢና ክሳብ ወርሒ 6 ኣለና ምሳኽን። እታ ናይ ሕቶን መልስን መደብና በዚ ዛዚምና ኣለና። ደጊመ ሕጂ እውን ክብርቲ ጋሻና ነቢያት ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ከመስግነኪ ፍቅድለይ። ታንክ ዩ። በቲ ሓደ ወገን ግቡእና ኢና ንገብር ዘለና፣ ኩልና ምስጋና ዘድልዮ ስራሕ ኣይኮነን። እንተኾነ ግን እንዳተማሳገንካ ኣብ ቃልሲ ምኻድ እውን እቲ ምክብባር መንፈስ ናይ ኤርትራዊ ክስታይ ስለ ዘምፅእ ምክብባር እዩ ኣብ መጠረሽትኡ። ግን ግቡእና ንገብር ኣለና። ታንክ ዩ ክብርቲ ጋሻና ነቢያት። እሞ እተን ካባ ሂብናኩም ዘለና ሓንሳእ ከነሕደኩም ክንመልሰን ናብ ቦትአን። ዘን ካባታት ከዲናኩም ዘለና ብዙሕ እንዲና ንኸፍለለን። ሓንሳእ ክንመልሰን ላውንደሪ ክንሰደን። ምሽ ዶ ኣልፍ ቁሪ ከይትወስዱ ካባታት ሓዲግ እዩ። ኣብ ናይ ርእይቶን ናይ ለበዋን መድረኽ ክንከይድ ኢና ክቡራት ኣሕዋት። ከምቲ ኩሉ ሻዕ ኣብ ናይ ርእይቶን ለበዋን ኣብ መንጎ ሸቂቕን ተጠቂምና ነቲ ብድሕሬና ዘሎ ብድሕሬና ዘሎ ከምኡ እንዳገበርና ነቲ መድረኽ ነሰጋግሮ። ኣስማሪኖ ኣለኻ፣ ቢዋይስ ኣለኹም፣ እቶም ዘይርእየኩም ዘለኹ ከዓ ኢድኩም ሓፍ ኣቢልኩም ትምልእዎ ነቲ ክስታይ። ዲጄ፣ እቲ ዝሃብካኒ ኒክኔም በየናይ ኒክኔም ኢኻ ኣቲኻ ነርካ ኢልካ ፀሓፈለይ ኢኻ። ምክንያቱ እታ ዝፀሓፍከለይ ኒክኔም ኣብ ዝኾነ ክስታይ የላን። ኣብ ዝኾነ እንዳተዓገስ ደልየ ስኢነ እየ። ኣብ ኩሉ እንዳተዓገስ ክልተ ኣለና፣ ኣብ ክልቲኡ ስኢነ እየ። ኦኬ። ኣዝማሪኖ፣ ኣዝማሪኖ፣ ሓዛ ማይክ ክቡር ሓውና ኣዝማሪኖ። ኦኬ፣ ኣለኹ ዶ? ኣለኹ ዶ ሕጂ? ግርም። ስማዕ ዶ ኣለኹ?